بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح الخير، صباح الخير. እስከ ድምፂ ዝኣተኹም ንገሩኒ፣ ጽቡቕ ዶ ኣሎ? ድምፂ ጽቡቕ ኣሎ? ስማዕ ኣሎ መስለኒ። ሰላም፣ ሰላም። ጽቡቕ ኣሎ? ድምፂ ጽቡቕ ኣሎ? ይስማዕ ኣሎ? ሰላም፣ ከመይ ሓዲርኩም? እወ፣ ኦኬ፣ ጽቡቕ ኣሎ። እምበኣርከስ፣ ከምዛ ጽሕፍቲ ዝረኣኹማ፣ መልሲ፣ ብዛዕባ እዚኣ ጉዳይ ጀበርቲ ተላዒላ ቪድዮ ተሰርሐትለይ፣ ኣውሪደያ ነይረ ኣብቲ ናሃተይ ፔጅ ርኢኹሞ ትኾኑ ኢኹም። ሕጂ ቁርብትለይ ካብኣ ድምፂ ከስምዐኩም እየ እሞ፣ ብዛዕባኡ ክምልስ ስለ ዝደለኹ ንምዝኽኻር ዝኣክል ማለት እዩ። ክነግረካ ማለት እዩ። ኣብቲ ናይ መሰል ጉዳይሲ፣ ከመይ ገሃሲ መሰል ከም ዝኾነ ረእይዎ። እቲ ሓደ ኣብነት ካብ ዝላዕሊ ኣድላይነት ኣይህልውን። ትግራወይቲ ኣማኒት እስልምና ናይ ብሓቂ ብትግራውነታ ዝኾርዐት እስኪ ሓንቲ ናብኣ ክቕርበኩም እየ እሞ ሓቢርና እስኪ ንከታተል። ንሕና ኣብ ትግራይ የብልናን ጀበርቲ ኢልናኩም። ኦኬ፣ እታ ዝበለት ሓንቲ ሓብትና ሱዓድ ትበሃል ሰብ እያ። እዛ ትሪእዋ ዘለኹም። ኣንተወይ ግን ቀሺ ማሪቆስ ደባስ ብምልኦም ኣስላም ተጋሩ ተዛረብቲ ትግርኛ ብጀበርቲ መንነት ክጽውዑ ከም ዘይደልዩ ወይ ከም ዘይኣምኑ ገይሩ ከረድኣና ፈቲኑ ነይሩ። ብሓቂ ግን፣ በዛ ሓፍትና ሱዓድ ዝበለቶ ተበጊሱ እዩ ጀነራላይዝ ገይሩ ክረድእ ፈቲኑ። ሓንቲ ሰብ ኤግዛምፕል ኣምጺኡ ህዝቢ ከም ዝበሎ፣ ህዝቢ ኩሎም ተጋሩ ከም ዝበሎ ገይሩ ከደናግር ፈቲኑ ማለት እዩ። But it really doesn't matter. Really doesn't matter. እቲ ዘይሓቅነቱ ንምምጻእ እየ እምበር ካልእ ኣይኮነን። ቀሺ ማሪቆስ እቲ ሓቂ ዘይምዝራቡ ኣብዚ እዩ ዝጅምር። ጸባ ስለ ዘስተየቶ ኸኣ ኣምጺዋ። ግን so what? ወላ ተጋሩ ከምኡ ይበሉ፣ እንታይ ዘተሓሕዝ ኣለዎ ምስ ናይ ኤርትራ? ተጋሩ ኢትዮጵያውያን እዮም፣ ካልእ ሃገር እዩ። ኤርትራ ኸኣ ኤርትራ እያ። ኤርትራውያን ከኣ ኤርትራውያን እዮም። ጀበርቲ ኤርትራውያን ከምቲ ናይ ትግራይ ክኸዱ ኣለዎም ማለት ድዩ? ተጋሩ ኣስላም ተዛረብቲ ትግርኛ መንነትና ጀበርቲ ኣይበሉን እሞ ኤርትራ ዘለኹም ጀበርቲ ከኣ ከምኡ ይትበሉ እኮ፣ ከምኡ እዩ እቲ መሰጅ እኮ። ሰሚዕካ ኢኻ ትኣምን። እቲ ሎጂክ፣ እቲ ስነ መጎት፣ እቲ ፕረሚስ፣ ምርኩስ ወይ መበገሲ ናይቲ ኤግዛምፕል ዘምጽኦ ዘሎ ከም መወዳደሪ ረእይዎ እሞ፣ it's just unbelievable እዩ። ከም ምውድዳር፣ ኮምፓሪሰን ኣይቦትኡን፣ ኣይፍትሕን፣ ኣይቅኑዕን። ግን ናይ ቀሺ ማሪቆስ ኣተሓሳስብኡ፣ ሓሳቡ፣ እንታይነቱ፣ ድኽመት ርእሱ ወይ ስነ መጎቱ መርኣያ ጥራሕ እዩ ክኸውን ዝኽእል። እቲ ዘይፍትሓዊ፣ እቲ ዲክቴተር ዓይነት ኣተሓሳስባ፣ ካብዚ ንላዕሊ እንታይ ነጸብራቕ ክህሉ ይኽእል? ኤኒወይ፣ ንቐጽል እሞ ንሰምዕ። እታ ዝበለት ግን ሓንቲ ሰብ እያ። ንሳ ኸኣ እዛ ሓፍትና እዚኣ እያ። ኣነ ኣስሊመ ኣይኮንኩን። ካብ ጥንተይ፣ ካብ ወለደይ እስልምና ተቐቢለ እየ ዘስለምኩ። እስሊመ ተዝኸውን ከዓ፣ ኣስሊሞም ኦኬ፣ ኣልሙሂም ሰሚዕኹሞ ትኾኑ ኢኹም። ኣብኡ ኣሎ፣ እቲ ክልቲኡ ቪድዮታት ርኢኹሞ ትኾኑ ኢኹም። ኣብቲ መጠረሽታ ከዓ ኣሎ፣ ምናልባት፣ እቲ ርእይቶኡ ዝብል ዘሎ፣ እዚ ሓውና ሳማዶ እዩ ዝብል ዘሎ፣ ሳማድ እዩ ዝብል ዘሎ። ቀሺ ማርቆስ ጠብዓን እቲ ናተይ ቪድዮ ኣምጺእዎ ማለት እዩ፣ ተጠቒሙሉ፣ እሱ ርእይትኡ ተዛሪቡ ማለት እዩ። ምክንያቱ እዚ ኮንፍሊክት እዚ ናህና ኮንፍሊክት ኣይኮነን፣ ኣብ ናይ ትግራይ ዘሎ ኮንፍሊክት ኣይኮነን፣ ኣብ መንጎ ህዝቢ ትግርኛ ተዛራባይ ናይ ኣብ ኤርትራ ዘሎ እዩ። ሕጂ ብግልፂ ክዛረብ እየ ኣነ። ጠብዓን እቲ ኩነታት ይትንክፈና እዩ ኣይትንክፈናን እዩ፣ ብዙሕ ነገራት ኣሎ ማለት እዩ። ግን እቲ ቀንዲ መጀመርታ ክብሎ ዘለኹ ቀሺ ማርኮስ መሰል ኣለዎ። እዚኣ ቪድዮ እሳ እታ ናሃቱ ርእይቶ ተጠቒሙላ፣ እታ ናተይ ቪድዮ፣ እታ ዘረባ ነቱ ናሃቱ ዓላማ ሽቶ ከብፅሕ ማለት እዩ። ኩሉ ሰብ ነናቱ ዓላማ ኣለዎ። እዚ ሓውና ከዓ፣ ሳማዶ ዝበሃል መፂኡ ከዓ፣ ኣነ እቲ ቪድዮ ናይ ክልቲኡ ርእየዮ እንድየ ብምሉኡ፣ እቲ ኣዘራርባ ቱን ንባዕሉ ሲ፣ ብጣዕሚ ፍልልይ ኣለዎ። ሕጂ ኣነ ናይ ሓደ ሳይድ ክወስድ ኢለ ዘይኮንኩ፣ ግን ኣብቲ ናተይ ክሪኦ ከለኹ ከማነይ፣ እዚ ሓውና ንሱ ዶክተር ክኸውን ይኽእል፣ ደካትራ ክኾኑ ይኽእሉ እዮም። ኣብ ናይ ሕብረተሰባት ኣብ ናይ ምንታይ ኣይፈልጥን። ኤኒወይ ረስፔክትለስ እዩ ኣዘራርባኻ። እሱ እዚ ሳማዶ ዝበሃል ምንም ሓንቲ ረስፔክት ዘይብሉ ዓይነት እዩ። ወላ ንቀሺ ማርቆስ፣ ወላ ንዓይ ከም ሰብ ማለት እዩ። ሕጂ እንታይ እዩ ከቕምጦ ደልዩ? ሱዓድ ስለ ዝበለሲ ኩሎም ተጋሩስ ጀበርቲ ይኮኑን ማለት እዩ። ማለት እሳ ጀበርቲ የብልና እንተበለትሲ ንሳ ሓንቲ ሰብ ጥራይ ስለ ዝበለትሲ ኩሎም ተጋሩስ ጀበርቲ ኣይኮኑን ማለት ኣይኮኑን። ሕጂ እሱ እንታይ እዩ ብካልእ ኣባህላ ዝብል ዘሎ? በቲ ንቀሺ ማርቆስ ዲክታቶር ይብሎ ኣሎ። ንስኻ ከመይ ጌርካ ከምኡ ትብል ኣለኻ ይብሎ ኣሎ። መሊሱ ከዓ እንደገና ንባዕሉ ዲክታቶር ኮይኑ ሱዓድ ሓንቲ ስለ ዝበለትሲ እቶም ካልኦት ጀበርቲ ክኾኑ ይኽእሉ እዮም። ያዕኒ፣ ብጣዕሚ ዝገርም ኣተሓሳስባ እዩ። ኣነ ብሓፈሽኡ ኣብቲ ዲቴል ናይ ጀበርቲ ጉዳይ ክኣቱ ኣይደልን እየ። ኣነ ግን ሓደ ተረድኣኒ እንታይ እዩ፣ ኣብዚ ብጣዕሚ ብጣዕሚ ሕማቕ ጽልኢ ኣሎ፣ ሕማቕ ጽልኢ፣ ብጣዕሚ ዘጽልአካ ጽልኢ ኣሎ ኣብዚ ሕብረተሰብ እዚ። ኣብዚ ሕብረተሰብ እዚ ትግርኛ ኣስላማይን ክርስትያንን፣ ንኩሉ ክለኻኺሙ ዝኸይድ ጽልኢ እዩ ዘሎ። ብዘየግድስ እንታይ እቲ ምኽንያቱ፣ እቲ ናይ ፖለቲካ ድዮም ደልዮም፣ እቲ ናይ ስልጣን ድዮም ደልዮም፣ ናይ ጀበርቲ ድዩ፣ ናይ ገለ ድዩ፣ ናይ ኣግኣዝያን ድዩ፣ ናይ ምንታይ ድዩ፣ እንድዒ ኣነ ኣይፈልጥን። ኣነ ግን በቃ ብጣዕሚ ዝሸተተ ወይ ድማ ተዓፊኑ ዝነበረ ጽልኢ ናይ 80ታት ድዩ ወላ 80 ዓመት ወላ ገለ ዝገበረ፣ ኩሉ ዋሕድ ነናቱ ታሪክ ኣለዎ። ግን ኣነ ንዓይ ዝምልከተኒ ኣይኮነን። ኣብዚ፣ ንሕና ኣብዚ መንገዲ ኢና ተራኺብና ኩላትና። ኣነ ዘግድሰኒ ካብታ መጀመርታ ዝበልኩዋ ማለት እየ፣ ኣብታ ሃገረይ፣ ኣብታ ናይ ህዝበይ፣ ዘላ ኩነታት እያ ሕጂ ዛሪባትኒ። እሱ ዝብል ዘሎ ንስኻ ቀሺ ኮንካ ክትዛረብ ኣይግባእካን፣ ንሳ እውን ኣብ ዘይእትዋ ጉዳይ ኣትያ ትዛረበላ። መን መብቲ ሂብካ እዩ ንዓኻ ንስኻ ንሰብ ክትውንኖ እንታይ ክዛረብ ኣይዛረብን? ቀሺ ይኹን ወላ ካልእ ይኹን ድላዩ ሰብ ክዛረብ ይኽእል እዩ። ወላ ኣነ እውን ድላየ ክዛረብ ይኽእል እየ። ንስኻ ከምቲ፣ እወ፣ ሸር በሉለይ፣ ሸር በሉለይ። ጽቡቕ ኣለኺ ጓለይ፣ ሸር በልዮ። ከምቲ ንስኻ መሰል ረኺብካ ትዛረብ ዘለኻ፣ እንግሊዝኛ ቃላት እቲኻ ተተዛረብካ፣ ያዕኒ ከምዚ ኣነ ሕጂ ዓረብኛ ያዕኒ ኢለ ዝእቱ ማለት እዩ። ዓረብ ኮይነ ማለት ኣይኮንኩን፣ ንስኻ እውን እንግሊዛዊ ኮንካ ማለት ኣይኮንካን። እንታይ እዩ እቲ ቀንዲ? ሰብ ወዲ ሰብ ኮይኑ ክከባበር ኣለዎ፣ ክፋተው ኣለዎ። ኣብ ሓደ ሃገርሲ ናይ 80 ዓመት ናይ ኣባሓጎታትኩም ዝነበረ ጽልእን ታሪኽን ሒዝኩም ን10 ትውልዲ ክትሕልፍዎ ከምዚ ብጣዕሚ ዘሕዝንን ዘሕፍርን እዩ። ቀዳማይ ነገር ብዘይግድስ ኣይ መን እዩ ሓቀኛ ወላ መን እዩ ሓሳዊ፣ መን እዩ እንታይ እዩ ደልዩ ብዘይግድስ፣ ግን ጽልኢ ውሉድ ንወለዶ ከም ተመሓላልፎ ዘለኹም እዩ ኣነ ዝርድኣኒ ዘሎ። ኣነ እውን ነዚ ጽልኢ ኣብዚ ንዓና ዝተንክፈና ጽልኢ እየ ዝቃወም ዘለኹ። ይኣክል ዝበልኩ እውን ንዑ እዩ። ምኽንያቱ፣ ንሕና ብዘይግድስ መፍሩድ ከምቲ ግብኡ ኩልኩም ምን ኣደም ወኣደም ምን ትራብ ተባሂልና። ኩላህና ሓደ እዩ መበቆል ኢና። ኩላህና ደቂ ኣዳም ኢና። ኩላህና ደቂ ሄዋን ኢና። እስልምና ከዓ ግልጹ ገይርዎ እዩ። እቲ ቀንዲ እቲ ዲን ሒዝካ ሃገርካ መንነትካ ዘሕፍረካ ነገር ኣይኮነን። ወላ ናይቲ ብዓረብኛ ኢንተርቪው ዝሓተተቶ ብዛዕባ ጀበርቲ እንታይ እዩ ሰቃፋ ናትካ ኢላ ክትሓቶ ከላ ሰቃፋ ኢስላሚያ ኢሉ። ሰቃፋ ኢስላሚያ ደኣ ብሙሉእ ዓለም ሰቃፋ ኢስላሚያ ኣሎ። ዝኾነ እስላማይ ሰቃፋ ኢስላሚያ ኣለዎ። ፍልጠት ናይ እስልምና ኣለዎ። ግን ሓደ ዓዲ፣ ሓደ ሃገር ናይ ባዕሉ፣ እዞም ኩሎም ዓረብ ዓዲ ዓረብ ከድኩምሲ ናይ ፈለስጢን ናይ ባዕሎም ባህሊ ኣለዎም፣ ናይ ባዕሎም ካልቸር ኣለዎም፣ ናይ ባዕሎም ቋንቋ ኣለዎም። ዓረብኛ ይኹን ደኣ እምበረይ እቲ ዳያሌክት ንባዕሉ ዓረብኛ ናይ ፈለስጢንን ምሳሌን ናይ ሊብያን ናይ ጀዛኢርን ናይ ማሮኮን ሓደ ከማን ኣይኮነን። ወላ እቲ ዓረብኛ ንባዕሉ፣ እቲ ዓረብኛ ፉስሓ ንኩሎም ዘራኽቦም ኣሎ እንዲዩ። ወላ ንዓና እውን ከም ቁርኣን መጠን፣ ከም እስልምና መጠን ንዓና እውን እቲ ዓረብኛ ኣገዳሲ ኣብ ህይወትና ከም ምዃኑ ናይ ሃይማኖትና ቋንቋ ስለ ዝኾነ እዚ ዝክሕዶ ሰብ የለን ማለት እዩ። ኣማ እኒ እዚ ኣቲኻ እዚ ሕብርኽርኽ ዘብል ኣይዲዮሎጂ ግን፣ ኣነ ኣልሓምዱሊላህ የብልናን ኣብ ትግራይ ክኣትወና እውን ፍቓደኛ ኣይኮንኩን። ኣነ ብወገነይ ከማን ኣነ ባዕለይ ከምዚ ትብሎ ዘለኻ ኣነ ሓንቲ ወላዲ ኣነ ኹን እምበር ብምሉእ ህዝቢ ትግራይ ኣስላማይ ጀበርቲ ክንከውን ኢና ተዝብል ኣነ ክኸውን ኣይደልን እየ ክነግረካ። ኣነ ጀበርቲ ላህዋ ወላ ዘኹርዕ ነገር ኣይኮነ፣ ወላ ዘሕብን ነገር ኣይኮነ፣ ወላ ግዴታ ኣይኮነ፣ ብእስልምና ወላ ገለ ኣይኮነን። ንዓይ ወላ ሓንቲ ኣይኮነን። ንዓኻ ኣገዳሲ ኮይኑ ተተራእዩካ ማለት እዩ፣ ክትከውን ትኽእል ኢኻ። ግን ንሕና ኣብ ሃገርና የለን ክንብል ከለና፣ ኣነ ሓደ ደኣ ንበል እምበር ተዛሪበ እየ ከማን። ኣብ ፋሚሊየይ ምብዝሑ ጥራይ ከማን ይኣክል። ወላ ሓደ ሰብ ከምኡ የሕለፈልናን። ኣለዉ ሓደ ሓደ ንዓኻትኩም ክመስሉ ዝደልዩ፣ ከማኻትኩም ጀበርቲ ክኾኑ ዝደልዩ፣ እዚኦም ኣይሰኣኑን እዮም ኢለ ተዛሪበ። እዚኦም ናይ ኣይደንቲቲ ክራይሲስ ዘለዎም ኢለ። ሕጂ ኸማን በርዱ ናይ ኣይደንቲቲ ክራይሲስ ዘለዎም እዮም። ምኽንያቱ ኣነ ዝፈልጥ ሰባት ኣለዉ ኣብዚ ዓዲ ክንደይ ዓመታት ኤርትራውያን ዝብሉ ዝነበሩ፣ ኣቦኦምን ኣዲኦም ኣብ ሽረ ነይሮም። ደቂ ሽረ፣ ተውልዲ ሽረ፣ ኩላቶም ሽረ፣ ኣሕዋቶም ሽረ። እቲ ሰብ ግን ኣብዚ ኮይኑ ግን ብምሉኡ ዘሎ ኣብዚ ዓዲ ኣብ ስቶክሆልም ዝቕመጥ ዝፈልጦ ኤርትራዊ እዩ ዝብል ነይሩ። ንሕና ንምንታይ ኤርትራዊ ትብል ኣለኻ? ግደፍ፣ ኤርትራዊ ዘይኮንካ ኤርትራዊ ትብል ኢልና፣ ድሕሪ ክንደይ ድማ ትግራዋይ ኢሉ። ስለዚ ከምዚ ዓይነት ሰባት መሊኦም ስለ ዘለዉ፣ ጀበርቲ ተበሉ፣ ገለን ተበሉ፣ ገለን ተበሉ፣ ንሳቶም ነቲ ኩሉ ሕብረተሰብ ኣይውክልዎን እዮም። ፈንታይ ክኸውን ዘሎ፣ ንስኻትኩም ንዓኻትኩም እቲ ጀበርቲ ኣገዳሲ እንድሕር ኮይኑ ኣብቲ ሕብረተሰብኩም ስርሕሉ፣ ተጠቐምሉ። ንዓና ግን ሕጂ እቲ ዘምፅኦ፣ እቲ ቀሺ ማርቆስ ዘምፅኦ ድማ ንምንታይ ኢኹም ሕጂ ኣብዚ እዋን እዚ ኣሕዋትና ደይኮኑ? ንሕናሲ ተጋሩ ኣሕዋትና እንተበልና ንምንታይ ንስኻትኩም ኣይኣሕዋትናን ትብሉ ዘለኹም ኢሉ እዩ ዝቃወም ዘሎ። ኣብዚ ግፍዒ እንዳወረደ እንከሎሲ ንምንታይ ኢኹም ንስኻትኩም ዘይትድግፉ እዩ ዝብል ዘሎ። ንስኻ ግን ንዓና ዝምልክተና ኣይኮነን፣ ክልተ ሃገር ኢና። ንሕና እውን ሕጂ ምሳኻትኩም ሃገር ክንከውን እኳ ኣይንደልን። ከምቲ ንስኻ ትግራዋይ ክትበሃል ዘይትደሊ እኮ ኣነ ብወገነይ ኤርትራዊት ክበሃል ኣይደልን እየ። እዚ ፍሉጥ እዩ። ነናህና ሕጂ ሲ እቲ ታሪኻዊ ክምለስ እንድሕር ኮይኑ ሲ፣ ንስኻትኩም ዶክተራት ትበሃሉ ናይ ታሪኽ ትፈልጥዎ ኢኹም ከመይ ከም ዝነበረ። እቲ ትግርኛ ተዛራባይ ከዓ ወላ ብመንግስትኹም ዘቐመጦ ከማነይ ብክልቲኡ ትግርኛ ህዝቢ ትግርኛ ተዛራባይ ካብ ትግራይ መፂኡ። መበቆሊኡ፣ ኣስሉ፣ ኣሳሱ፣ ኩሉ ወላ ክርስትያኑ ወላ ኣስላማይ ካብ ትግራይ መፂኡ። እዚኣ ስለ ሰብ ዝፀልኣ ዘሎ እዩ እዚ ኩሉ ዕግርግር ኮለል ዝበሃል ዘሎ እምበር ካልእ ኣይኮነን። ሓደ ሰብ እንድሕር መበቆሊኡ ደየሕፍሮ ኮይኑ እቲ ኣብታ ዘለዎ ሃገር ሕጂ ተቐሚጡ ከዓ ከም መበቆሊና ካፍቲ እዩ፣ ላኪን ሕጂ ግን ኤርትራውያን ኢና ኢልካ ዕረፍቲ ነይራ። ንኩሉ ሰብ ዕረፍቲ፣ ንዓኹም ዕረፍቲ፣ ንዓና ዕረፍቲ፣ ነቶም ትውልዲ ዕረፍቲ፣ ነቶም መሳኪን ካብ ክልተ ዝውለዱ ዕረፍቲ፣ ንኩሉ ሰብ ሓሚስኩሞ። ወላ ሓደ ሰብ ተረይሐ የለን በዚ ጉዳይ እዚ። ወላ እቶም ካልኦት ብሄራት ኣይተሓጎሱ፣ ወላ ንስኻትኩም ኣይተሓጎስኩም፣ ወላ ሓደ ሰብ ኣይዕረፍኩሞ። ስለዚ እንታይ እዩ ትጠቕሙ እዚ? እዚ እስከ ትምልስ ኢልኩም እስከ ረኣይዎ። ኣንቱም ሕብረተ ጀበርቲ ትብሉ ዘለኹም፣ እቲ ኣይዲዮሎጂ ናትኩም ይጠቅም ድዩ ኣይጠቅም ኢልኩም እስከ ተዘራረብሉ። ተዘራረብሉ። ካብ ንኻልእ ሕጂ ንዓና ትማዓቱና፣ ንሕና ኣብ ናይ ሽግርና ጠጠው ዘይምባልኩም፣ ተረዲኡና፣ ፈሊጥና፣ ጽልኢ ስለ ዘለኩም ምስ ወያነ ድማ ኣብዚ ከም ዘቕሚጥካዮ ዘለኻ ቀሺ ማርቆስ፣ ወያነ፣ ሱዓድ ወያነ ስለ ዝኾንካ፣ ናይ ወያነ ጽልኢት ስለ ዘለካ ከዓ ህዝቢ ትግራይ ክድምሰስ ኣሎ ኢልካ ስለ ዝደለኻ ኢኻ፣ ኣስላማዩ ዋላ ክርስትያኑ። ጽንሕ ኢልኩም ግን በቲ ናይ ኣክሱም መስጊድ ዘይተሰራሓልኩም ኢልኩም ከዓኒ፣ 10 ግዜ ትደፋፍኡና ማለት እዩ። ስለዚ፣ እቲ ውፅኢት እኮ ናይ በዓል መሓመድ፣ መን ሽሙ፣ ወዲ ሓጂ፣ ወዲ ሓጂ ዝበሎ ተመሊስኩም ረኣይዎ። እቲ ጽልኢት ከመይ ኢሉ ከም ዝመጸ፣ እቲ ጽልኢት ዘለኩም ኣብቲ እስላማይ ይኹን፣ እቲ እስላማይ ኣብቲ ክርስትያን፣ እቶም ኣግኣዝያን ዝብሉ ድማ እቲ ጽልኦም ዘሎ ኣብቶም እስላም፣ ያዕኒ ብጣዕሚ ዘሕዝን እዩ። ካልእ ይትረፍሲ ኣብዚ ኤውሮጳ እንዳተቐመጥኩም፣ ኣብዚ ኣሜሪካ እንዳተቐመጥኩም፣ እዚ ኩሉ ዕድል ረኺብኩም፣ ንስኻትኩም ከም ሰብ ኮንኩም፣ ከም ሰብ ኮይንና ንኽንነብር ኩሉ ነገር ክኽበረልና ሲ፣ ንዓኻትኩም ኣስላም ኣይበልኹም፣ ክርስትያን ኣይበልኹም፣ ኩሉ ሓደ ዓይነት፣ መሰል ሂቦምኹም እንዳተቐመጥኩም ሲ፣ ገና ዘይመጸት ኤርትራ፣ ዘይሓዝኩማ ኣብ ኤድኩም ኤርትራ፣ እ? ንዓኣ ከምዚ ክንገብር ኢና፣ ንዓኹም ክነጥፍእ ኢና እንዳበልኩም ብፈኸራ ተጥፍእዎ ዘለኹም ሲ፣ ያእኺ ክንደይ ኣቦታትኩም ሞይቶም። ንስኻትኩም ከማን ኣንታ ትዛረብ ዘለኻ ከማነይ ክንደይ ዕድመ እዩ ሰብ ተሪፍዎ እሞኒ? ንሕና ክንደይ ዕድመ ተሪፉና እዩ? ሓንቲ መዓልቲ ከይተሓጎስኩም፣ ከይተደሰትኩም፣ ምስቲ ሰብ ናህና እዩ ከይበልኩም፣ ዘለኣለም እዚኦም እዚኦም እንዳበልኩም ሲ፣ እዚ ኩሉ ጽልኢ ሲ፣ ኣነ ከመይ ተሓጒስኩም ትነብሩ ኣነ ኣይፈልጥን እየ። ኣነ ኣብዚ ጽልኢ እዚ ንስኻትኩም ከመይ ትነብሩ ኣነ ኣይርድኣንን እዩ። ዓላ ኩሊ ሓል። ምኽንያቱ እዚ ጽልኢ እዚ ፍጹም እስልምና ዝድግፎን እስልምና ዝደልዮን ኣይኮነን። ላ ኣሕመድ ግራኝ ወላ ገይሩ። ንሕና ቀድዋ ናህና ቁርኣን ልከሪም ወረሱሉላህ ሰለላሁ ዐለይሂ ወሰለም ተወዲኡ። ካልእ ታሪኽ ሰሪሑ፣ ጽቡቕ ሰሪሑ ክኸውን ይኽእል፣ ሕማቕ ሰሪሑ ክኸውን ይኽእል። ንሕና ቀንዲ ድማ ኩለፋ ራሽዲን ኣለና። ቶም ቀንዲ ዝነበሩ ሰባት፣ ቶም ወላ ሓንቲ ዝወጾም ዘይብሎም። ኣማ እቲ ካልእ ታሪክ ዝሰርሐ፣ ፅቡቅ ሰሪሑ፣ ሕማቅ ሰሪሑ፣ ክንደይ እስላማይ ኣሎ ዝበደለ ስልጣን ኮይኑ ክንደይ ዘጥፍአ፣ ክንደይ ክርስትያን ከዓ ኣብ ስልጣን ኮይኑ ክንደይ እስላም ዘጥፍአ ኣሎ። እዚ ሓድሽ ነገር ኣይኮነን። ናይ ደቂ ሰባት ሽግር እዚ ናይ ስልጣን ሽግር ዘለዎም እዮም፣ ከም በዓል ኣብይ ኣሕመድ ወላ ገይርሆም። ንስኻትኩም ግን ሕጂ በዓል እኽዋንና ጀበርቲ ግን ኣብይ ኣሕመድ ፈቲኹሞ ብጣዕሚ ደጊፍኩሞ ክትከዱ ከለኹም ግን ብጣዕሚ ትገርሙ ሰባት ኢኹም ንስኻትኩም። ወላቶም ትግርኛ ካልኦት ደገፍቲ ኣብይ ኣሕመድ እንድሕር ኣለዉ ኮይኖም ከማነይ፣ ንሳቶም ከማነይ ብጣዕሚ ትገርሙ ሰባት ኢኹም። ምክንያቱ ኣብይ ኣሕመድ እንታይ ስለ ዝኾነ እዩ ንዓኻትኩም፣ ንዓና ከጥፍአልኩም ስለ ዝደለየ፣ ንተጋሩ ከጥፍእ ስለ ዝደለየ ሕጒስኩም መይቱ፣ ሕጒስኩም መይቱ ንዓኻትኩም። ንስኻትኩም ትግራይ ተጠፊኣሲ ኤርትራ ብሰላም ክትነብር ካብ መጀመርታ ብቐዳማይ ትሒዘ እውን ኢለኩም እየ። ንስኻትኩም ናይ ካልእ ሰብ ጥፍኣት ተደሊኹም ንርእስኹም ክትዕወቱ እዚ ፍጹም ደይከውን ነገር እዩ። ብሓደ ደኣ ኩሉ ክሃልቕ ተደሊኹሞ ደኣ እንድዒ እምበረይ፣ ንስኻትኩም ንኻልእ ሰብ ኣህሊቕኩም ንባዕልኹም ትወፅሉ እሞ ትነብሩሉ፣ ሰላም ትነብሩሉ ኣይመስለንን። ምክንያቱ ኢሳያስ ተፊእዎ ዝኸይድ ዘሎ ድሕሪኡ ከማነይ ክንደይ ጉዳጉድ ኣሎ፣ ከመይ ገይሩ እዩ እቲ ህዝቢ ኣብኡ ክነብር ኣይፈልጥን። ንሕና ንባዕልና ከማን እቲ ጎረቤት ሃገራት ምዃን ንባዕሉ ከማን ኣይረየሐናን። ሙሽ ንዓኹም፣ ንዓና ከማን ኣይረየሐናን። ምክንያቱ ንሕና እቲ ክፉእ ኣረኣእያ ዝመፀና፣ እቲ ልዕልነት፣ ከምዚ ሕጂ ትዛረቦ ዘለኻ፣ ብጣዕሚ ብልዕልነት፣ ስኻ ፈላጥ ኮንካ፣ ወይ እንግሊዝኛ ቃል እንዳእተኻ፣ እንታይ እዩ እዚ ኩሉ ዘራርባኸ? እንታይ እዩ እዚ ኩሉ ብልዕልነት ኮንካ ዘራርባኸ? እንታይ ስለ ዝኾንካ ኢኻ ስኻ? ስኻ ኸ ወዲ 9 ወርሒ ዶ ኣይኮንካ? ንሕና ወላ ቀሺ ማርቆስ ወላ ኣነ ደቂ 9 ወርሒ ዶ ኣይኮናን? እንታይ ዶ ፍልልይ ኣለና እዩ? እሱ ሃይማኖቱ ክርስትያን፣ ኣነ ኣስላመይቲ፣ ስኻ ኣስላማይ፣ ስኻ ጀበርቲ ትብል ኣለኻ፣ ኣነ ኸዓ ትግራወይቲ እስላመይቲ ጥራይ ይብል ኣለኹ። ተወዲኡ። ኣማ እዚ ስጋብ ከምዚ ኣረኣእያ ዘለኩም ህዝቢ ግን ነቲ ኣብቲ ሕብረተሰብ እስኻትኩም ኢኹም እምበኣር ናትኩም ኣይዲዮሎጂ እዩ ሰብ ዘዋድእ ዘሎ። በል ክነግረካ እንድሕር ደሊኻ። ሰብ ኣብ ከምዚ ዓይነት ኣረኣእያ ዘለዎ ሰብ፣ እዚ ከምዚ ዓይነት ሰብ እዩ ሰብ ዘጣፍእ ዘሎ እምበር ንሕና ኣይኮናን። ኣነ ብወገነይ ኣይኮንኩን ቀዳማይ ነገር። ምክንያቱ ኣነ መሰል ኣለኒ ኢለ ስለ ዝኣምን፣ ስጋብ ንዓይ ወላ ሓንቲ ኣነ ንኹን ስጋብ ዘይበፅሐኒ ጀበርቲ እየ ስጋብ ዘይተባሃልኩ ጀበርቲ እየ ስለ ዝበልኩ ኣብዘይ ኢዳ፣ እንታይ እዩ ዝበለ፣ ኣብዘይ ምልከታ ኣትያ ትዛረብ ዘላ እዚኣ ሰበይቲ እዚኣ፣ እዚኣ እንታይ ዶ እንታይ ዶ ትንዕቐትካ እምበረይ። ጓል ኣንስተይቲ ምንዕቓክ ምንዓቕካ እምበረይ። ግልፂ ዋዲ ሓፍቲ መልሓስ ካብቲ ዘረባኻ ይፍለጥ። እስኻ እምበር ወደይ፣ ንሕና ስጋብ ሕጂ ሰብ ኣኽቢርና ኢና ንኸይድ ነርና። ግን ኣድጊ ዝገበረካ ጠይቂ ግበሮ ኢሎም። ፈሊጥካ ኣለኻ ያ ኣኹና ኣልከሪም። ስለዚ ንስኻ እንድሕር ደሊኻ ድማ ንወያነ ፅልኣዮም፣ ንኻልእ ፅልኣዮም ከም ድላይካ። ምንም ንዓና ዝምልከተና ኣይኮነን። ከም ድላይካ ክትፀልእ ትኽእል ኢኻ። ላኪን ኣብ ሕብረተሰብ ትግራይ ከምቲ ዝበልካዮ በቲ ኣይምልከተናን እዩ ትብል። ድሕሪኡ ከዓ እንታይ ኢልካ መሊስካ? ስምዕዎ እሞ። ዝኾኑ እዚ እቲ ካብቶም ናይ መጀመርታ ዘስለሙ ማለት እዮም። ሕጂ ሓድሽ እስልምና ሕጂ ኣቲና ዘይኮናሲ እስልምና ካብ ወለድና ዝፀንሐና ማለት እዩ። እቲ ጀበርቲ፣ እቲ ብሄር ጀበርቲ እንድሕር ኢልካዮ ተኾንካስ ናይ ግድን ናይ ባዕሉ ቋንቋ ክህልዎ ኣለዎ፣ ሓደ ብሄር ክበሃል። ግን ካልእ ሰብ ጀበርቲ ክብል እየ ዝደለየ፣ ግን መብቲ እዩ፣ መሰሉ እዩ፣ ክብል ይኽእል እዩ። ኣይትበሉ ኢለ ኣይግድዶምን እየ። ኦራይት። ሰብ ደቂ በለት። ተዓጂብካ ትም እዩ። ጠይብ፣ ናይዚኣ ኸዓ ሓፍትና ሲስተር ሰዓድ፣ ኣብ ዘይትፈልጦ ምዝራብ፣ ዝመስለካ ከም ሓቂ ጌርካ ምውሳድ፣ እቲ ዝንቡዕ ስነ መጎት ኣብዚ እዩ ዝጅምር። ኦኬ፣ ተማም። ብሄር ክበሃል እስቲ ናይ ባዕሉ ቋንቋ ክህልዎ ኣለዎ ትብለና ኣላ። ብጣዕሚ እዩ ዝገርም። ድንቂ። ጠይብ፣ መን ምስ በለ? በየናይ ሕጊ? በየናይ ናይ ብሄር ወይ ኤትኒሲቲ ኣቃወማ ሕጊ ወይ መሰረት? በየናይ መዐቀኒ? በየናይ ብምሁራን ኣካል ኣንትሮፖሎጂስት ተጸኒዑ እሞ ህዝቢ ተሳተፎ ዝቐረበ ጸብጻብ ሪፖርት? እሞ ድማ ብሕጊ መንግስቲ ትካል ተበይኑ ዝቖመ ወይ ተበይኑ ዝጸደቐ? በየናይ ፍትሒ? ኣንታ በየናይ? በየናይ? መን ምስ በሎ? ናይ ሎሚ ብሄራት ኤርትራ እኮ ብዘይ ግቡእ መጽናዕቲ፣ ብዘይ ተሳታፍነት ናይ ህዝቢ፣ ብዘይ ዲሞክራሲያዊ ኣገባብ፣ ብዘይ ፍትሒ ወዘተ ዝቖመ መጸዋዕታ ብሄር ዶ ኣይኮነን? ውድብ ወይ ፖለቲካል ፓርቲ ኣብ ሜዳ ዘቖሞ ስርሒት ዶ ኣይኮነን? ኣይኮነን ዶ? ደሓን ሞ ትጽንሓልና፣ እዚ ካልእ እሹ እዩ፣ ሕጂ ንጽንሓልና እሞ እዚ። እዛ ሓፍትና ስዋዓድ በየናይ ኤክስፐርት ናይ ኣቃውማ ብሄር ፍልጠታ እያ ከምኡ ትብል ዘላ? ከም ፓፓጋሎ ሰምዐቶ ካብ ምድጋም ናይ ነብሳ ጥራይ ተትዛረብ ምሓሻ። ኣብ ድልየት ህዝቢ ፍርዲ ካብ ምሃብ ራእይ ናተይ እዩ ተትብል ምሓሻ። ዓቕሚ ፍልጠት ናይ ብሄር ኣቃውማን ወዲ ከምኡን ከም ዘይብላ ብኣዘራርባ ብሩህ ይኸውን። ስለዚ ንሕና ዋላ ኣቦታትና ጀበርቲ ኢሎም ተጠቒሞም ኣይፈልጡን። ኣስላማይ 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 ትግራዋይ፣ መንነትና ተጋሩ ኢና፣ ያኒ ሃገርና ተጋሩ ኢና። ካበይ ዓዲ ትውልድና ተጋሩ ኢና፣ ካሊእ የብልና። ሃይማኖትና ግን እንታይ እዩ? እስልምና። ስለዚ ኣስላም ኢና ንበሃል። ኣስላም ተጋሩ፣ ክርስትያን ተጋሩ፣ ተወዲኣ። እዚኣ ንሕና። ብሓይሊ ተቐበሉ ከምኡ ኢልኩም ክትብሉ ኣለኩም፣ እዚ ካልእ ሕቶ እዩ። ደሓር ከዓ ምናልባት እዞም ናይ ኣይደንቲቲ ክራይሲስ ዘለዎም፣ ንኻልእ ክመስሉ ዝደልዩ፣ ንኻልእ ሰብ ክኾኑ ዝደልዩ፣ ናይ ካልእ ሒዞም ክኸዱ ዝደልዩ ተጋሩ ከምኡ እንተልዮም፣ ንሕና ጀበርቲ ኢና ኢልና ክንፅዋዕ ዝብሉ ተደልዮም፣ ሑሪን ከም ድላዮም ጀበርቲ በሉ። ካብ ሎሚ ጀሚሮም ስጋብ ዮመል ቅያማ ናቶም ጉዳይ እዩ። ኣብ ትግራይ ኩናማ፣ ዓፋር፣ ኢሮብ ዝበሃሉ ኣለዉ መስለኒ፣ ኣይኮነን ድዩ? ኩሎም እዚኣቶም ኣብ ምንታይ ብሄር ይኣትዉ? ብሄረ ትግርኛ ወይስ ብሄረ ትግራይ? ንሳቶም ኩሎም ብሄረ ኩናማ፣ ብሄረ ዓፋር፣ ኢሮብ ተኾይኖም ሱዓድ ኣብ ምንታይ ትኣቱ? ፈትያ ጸሊኣ እኮ እቲ ብሄር ኣሎ ትግራይ። ኣብ ብሄረ ትግርኛ ኣትያ ማለት ድዩ ብድልየታ? ጽቡቕ። እወ፣ ኣነ ብሄረ ትግርኛ እየ በቃ። ወረ ብሄረ ትግርኛ የብልናን ንሕና፣ ንሕና ተጋሩ ኢና በቃ። ንስኻትኩም ትግርኛ ኢልኩም ኣብ ኤርትራ ጌርኩም ኣለኹም፣ ንሕና ግን ተጋሩ ኢና። ብሄር ትግራይ ንበሃል። እቶም ኩናማ ከዓ ኩናማ ኮይኖም ደቂ ትግራይ፣ ሳሆ ኮይኖም ደቂ ትግራይ፣ እሶም ናይ ባዕሎም መጸዊዕኦም ኣለዎ ማለት እዩ። ንሕና ከዓኒ ብሃይማኖት ጥራይ እዩ ዝፈላልየና እምበር ተጋሩ ኢና በቃ። ብሓጺሩ ተጋሩ ኢና፣ ካልእ የብልናን። ኣነ ከምቲ ዝበሎ ናይ ምንታይ ዶ፣ ናይ ምንታይ ዶ፣ ብዘይ ትምህርቲ ፍልጠት እንዲ ዝብል ዘሎ፣ ኣነ ዝፈልጥ እዚ ፕሮፌሰር ምዃን ኣየድልየካን እዩ። ስዊድን እንታይ እዩ ቋንቋኦም? ስዊድን። እንታይ እዮም እቶም ሃገር? ስዊድን ይበሃሉ። ስዊድንኛ ቋንቋ ካ ይበሃል። እንግሊዝ፣ እንግሊዛውያን፣ እታ ቋንቋኦም ካ እንግሊዝ። እቲ ኖርማል ከምኡ እዩ። ካልእ ተፈለየ ነገር ክህሉ ይኽእል። ሶማል እኮ ጀበርቲ ዝበሃሉ እውን እኮ ኣለዉ እዮም ከም ፋሚሊ፣ ግን ሶማል እዮም ዝበሃሉ እሳቶም። ቋንቋኦም ካ ሶማልኛ እዩ። ብሄሮም ሶማል እዮም ዝብሉ። ኣብ የመን እውን ኣለዉ፣ ኣብ ገለ እውን ኣለዉ። ከም ፋሚሊ ዳኦም እምበር ከም ብሄር ኣይጽውዑን እዮም። ስለዚ እሱ ኣነ እውን ኣየናቕሸንን እዩ። ንስኻትኩም ኣለኹሞ ምሁራት ናይዚ ጀበርቲ ጉዳይ፣ ምዞም ናይ ትግርኛ ዘካትዑኹም ዘለዉ ካልኦት ተኻትዕሉ። ንሕና ግን እቲ ጽልኢ ኣይጠቕመናን እዩ። ላ ንዓና ድማ መን እዩ ዝኸፍአና ክነግረካ ኣኹና ኣልከሪም፣ እቲ ትግርኛ ዝዛረብ መሰረቱ ሱር መሳሩ፣ ሱሩ መሳሩ እንታይ እዩ ዝበሃል? ሱሩ መሳሩ ሱሩ ድዩ ዋላ እቲ ሱሩ፣ እቲ ኣስሉ፣ ያዕኒ እቲ ናሃቱ ሓረጉ፣ እቲ ቤተሰቡ ሓረጉ ዝኸይድ፣ ሓረግ እንድዩ ቤተሰብ። ኣኪድ በቶም ኣጸቢቖም ዝፈልጥዎ መጽናዕቲ ዝተገበሩሉ እኳ ንሕና ኩላህና ዳርጋ ይምክን ሓደ ቤተሰብ ክንከውን ንኽእል እንዲና። እሱ ግደፎ። ሕጂ ንስኻትኩም ኤርትራ ጥራይ ክትኮኑ ዝደልዩ፣ መበቆሊኹም ከዓ ከም ኤርትራ ጥራይ ትወስድዎ ስለ ዝኾንኩም እምበር፣ እታ መሬት ቅድሚ ሕጂ ሓንቲ እያ ነይራ። ትግራይ ትግርኛ እያ ትበሃል ነይራ፣ ኣግኣዝያን ትበሃል ነይራ፣ ተወዲኣ። ብዘበን ጥልያን መጺኡ ኤርትራ ተፈልያ። ተማም። ሕጂ ካብታ ዝመጸኹማ ግዜ ናብታ ኤርትራ ዝኣተኹማ ግዜ ጀበርቲ ኾንኩም ዲኹም? ተማም፣ ጽቡቕ ተሰማሚዕና። ኣማ ንዓና ዝምልከተና ኣይኮነን እቲ ጀበርቲ። ንሕና ከም ኣስላም ተጋሩ እቲ ታሪኽ ብእስልምና ዝኣተወሉ ግዜ ጀሚሩ ካብኡ እዩ ናህና እስልምና ዝመጽእ። ስለዚ ንሕና ታሪኽና ምስ ናይ ነጃሺ ታሪኽ ዝተተሓዘ ስለ ዝኾነ፣ ኣይ ዋሕድ ኣስላማይ ትግራዋይ ጀበርቲ ክኸውን ዝደሊ፣ ከም ንስኻ ትብሎ ዘለኻ ንሕና ተጸሊልና፣ ንሕና ከዓ ንዑ ጽሉል ንብሎ ማለት እዩ። ሓንጎልና ትኽክል ኣይሰርሕን። ከምዚ ንዓና ትብለና ዘለኻ ታሪኽ እዚ ኩሉ ናይ 1400 ዓመት ገዲፉ ምስ ናይ ጣልያን ታሪኽ ክልጠፍ ዝደለየ ሰብ እሱ ጥዕና የብሉን ማለት እዩ። ከምቲ ንስኻ ትብሎ ዘለኻ ኣረኣእያ እንድሕር ኮንካ፣ ወኢላ ቀላል ነገር እያ። እዚኣሲ ዓባይ ዶክትርና ወላ ፍልስፍና ወላ እንታይ ዶ ምንታይ ዶ ዘድልያ ኣይኮነትን። እዚኣ ቀላል ነገር እያ። ንሕና መንነትናን ደቂ ዓድናን ቦታናን መረበትናን ስለ ንፈልጥ፣ ንስኻ ከምኡ ጌርካ እናኢስካ ንማንም ሰብ ክትዛረብ ዝቕበለካ ሰብ የለን። ስለዚ ንሕና ስጋብ ሕጂ ብእሕትራም ኢና፣ ንስኻትኩም ድማ ሰብ ኣሕተርምዎ። ነቲ ኣብ መንጎ ክልተ ተወሊዱ ዘሎ 10 ግዜ ኣንታ ዓጋመ፣ ኣንታ ቆማል፣ ኣንታ ገለ እንዳበልኩም ዘልኣለም ነቶም ብሕልፊ ኣብ መንጎ ክልተ ነቶም መሳኪን ክሕብኡ ዝደልዩ ሰባት እምበር፣ ነቲ ብዕሊ ትግራዋይ ኢሉ እኳ ሰሚዕዎስ ንዒቕዎ እዩ ዝኸይድ ዝበዝሕ ሰብ። የምክን ኣነ ሓንቲ ወፅየ ተዛሪበኩም እምበር ካልእ ሰብ ተዛሪብኩም ኣይፈልጥን። ኣብዛ ዓለም መቸም ሓደ ትግራዋይ ወፂኡ ተቃወመኩም ተዛረበኩም ሰብ የለን፣ ብጀካ ኣነ ማለት እዩ። ኣነ ከዓኒ እዚ ኣፀቢቐ ስለ ዝፈልጦ እቲ ናሃቱ ኮንስኩዌንስ፣ እቲ ሕማቕ ጠቕሙ፣ ጉድኣቱን ጠቕሙን ስለ ዝፈልጦ፣ ጠቕሚ እኳ ኣለዎ ክብል ኣይክእልን እየ ኣነ ብወገነይ፣ ንዓኻትኩም እምበር ንዓና ጠቕሚ የብሉን ጀበርቲ ምባል። እቲ ኣፈላላይ ግን፣ እቲ ኣፈላላይ ጉድኣቱ ግን ንሕና ከሙስሊሚን ክንከባበር ኢና ዝግብኣና። ሃገርና ኣለና። እቲ ናይ ሃገርና ጉዳይ ከዓ ንዓና እዩ ዝምልከተና። ስለዚ እስኻ እውን ንሓደ ሰብ ክትውስኖ ከለኻ፣ ንዓና ኣነ ይፈልጠካን እየ፣ ወላ ብሽምካ ወላ ብመልክዕካ ይፈልጠካን እየ። ትፈልጠኒ ትኸውን ብማዕዶ፣ ኣነ ግን ኣይፈልጠካን እየ። ዓላ ኩሉ ሓል እቲ ምክብባር እዩ ስለ ዘየለ እዩ። እዚ ሕጂ ኣብቲ ናትካ ቱን ኣዘራርባኻ ናትካ ኣበይ ዓዲ ከም ተቐመጡ ኣይፈልጥን እምበር፣ እዞም ኩሎም ኣብዚ ዓዲ ዝቕመጡ ኣስላም ኤርትራውያን ጀበርቲ ኣሕዋትና ወላ ካልኦት ዓልየታት፣ ምስ ኩሎም ወላ ትግሬ ወላ ሳሆ ካልኦት ንፈልጦም ተኸባቢርና ኢና ስጋብ እዚ ኩሉ ዓመታት ምስኦም ተቐሚጥና ማለት እዩ። ኩሉ ዋሕድ፣ ንሕና ከም ኣስላም ኣሕዋትና ግን ብብዙሕ ነገር ንራኸብ ነርና ማለት እዩ። ስለዚ እቲ ናይ ሽግራት ኣብቲ ሕብረተሰብ ዘሎ ኣነ ሕጂ ክዝርዝረልካ ኣጸቢቐ ምኽኣልኩ ነይረ፣ ግን ኣድላይ ኣይኮነን ኢለ ክዛረበሉ ስለ ዘይደሊ፣ ግን እቲ ኣረኣየኹም ዘሎ ሕጂ ግን ኣብቲ ህዝቢ ትግራይ ክጠፍእ ኣለዎ ኢልኩም ተበጊስኩም ኩልኻትኩም፣ ወላ እስኻ፣ ወላ በዓል ናስር ዑመር፣ ወላ እቶም ካልኦት፣ ተሲኡ ዘሎ ህዝቢ ንሕና ክንጠፍኣልኩም እሞ ንስኻትኩም ንኽትዕወቱ፣ ጽባሕ ንግሆ ሃገር ክትገብሩ፣ ስልጣን ክትሕዙ፣ ኤርትራ ትበሃል ክተማዕብሉ፣ እታ ትግራይ ትበሃል ክትወድም። ምኽንያቱ ክርስትያን ሃገር ስለ ዝኾነት፣ እቶም ክርስትያን ንዖም ተጥፊእናዮም፣ ንሕና እውን ምስኣቶም ክንጠፍእ እቲ ምድላይኩም፣ ኣነ ብሓፈሽኡ እቲ ኩሉ ኮንሴፕት ክሱ እዚ ናይ ኣንድነትን ናይ ራቢጣን ጽልኢ ዝበሃል፣ ኣንድነት ሓቢርና ምስ ኢትዮጵያ ንእስላም ክነጥፍኦም፣ ራቢጣ ድማ ምስ ዓዲ ዓረብ ኮይንና ከዓ ንክርስትያን ክነጥፍኦም ዝብል ኣይዲዮሎጂ ዝናሃታትኩም፣ ወላሂ ብጣዕሚ ዝሕዝን እዩ። ነቲ ትውልዲ ትውልዲ እንዳሕለፍኩሞ ትኸዱ ዘለኹም፣ እቲ ዝበለጸ እንታይ እዩ ዝሓሸ ነይሩ? ፍቕሪ ተተምህርዎም ደቅኹም፣ ኩልኹም ክርስትያንኩም ኣስላምኩም ኣሕዋት ኮይኖም ኣብ ሓደ ሃገር ተኸባቢሮም። ምኽንያቱ ንሕና ከምኡ እዮም ኣብዚ ሕብረተሰብ እዚ ኣብቲ ጋና በናእሽቶኦም ከለዉ ሓደ ንሓደ ከኽብር ከም ዘለዎ፣ ወላ ተፈለየ ሽሙ ይኹን፣ ተፈለየ ቆርበቱ ይኹን፣ ወላ ካልእ ሃይማኖት ይሃልዎ፣ ሕብሩ ማለት እየ፣ ጸሊም፣ ጻዕዳ፣ ገለ ክኸውን ይኽእል። እዚ ኩሉ ተኸባቢሩ ንኽነብር ኣብዚ ሕብረተሰባት እዚ ከማን እዚ ኣይዲዮሎጂ እዝን እዚ ዲሞክራሲ እዚ ሂቦምና። ንስኻትኩም ግና ጋና ብሕጅኡ ንሓደ ሰብሲ ንመሰል ንኽዛረብ ከማን መሰል ኣይትብዎን ዘለኹም። ክትውንንሉ ከዓ ደሊኹም። ንስኻ ኖ ናይ ጀበርቲ ናይ ትግራይስ ኣለዉ እዮም። ካብ መዓስ ጀበርቲ ኣሕዋትና ኢልኩምና ትፈልጡ ኢኹም? ሕጂ ጀበርቲ ጀበርቲ ትብሉና። ኣብ ምጥፋእና ጀበርቲ ክትገብሩና ደሊኹም? ሌ ንሕናሲ ኣነ ካልእ ይትረፍሲ ኣብዛ ናይ ተፈላለያ ነጥብታት ዝመጻ ኣብ ናይ ፌስቡክ ዝነበረሲ፣ ከም ብጸርፍን ብክንደይን ደኣ ዝሓለፈት ደኣ እምበር ከም እስላመይቲ ሓፍትና ከማነይ ዝበሃል ነገር ኣይነበሮን። ብዘይ ኩሉ ሰብ ከይበልኩ ማለት እዩ። ስለዚ ሕጂ ከዓ እዚ ጉዳይ እዚ ተሓሰብኩምሉ ይሓይሽ፣ ተተመራመርኩምሉ ጸቢቕኩም ይሓይሽ፣ ተተመያየጥኩምሉ ይሓይሽ ኣብ መንጎኹም ኣብቲ ሕብረተሰብኩም። ምኽንያቱ ኣባሊዕኹሞ፣ ኩሉ ሰብ ተባሊዑ። ኣነ ሕጂ ጀበርቲ ኣባሊዕኹሞ ዘይኮነ፣ እቲ ፍልልይ ዘሎ ኣብቲ ብሄራት ብጣዕሚ ዘጽልእ እዩ። ንኹሉ እዩ መልእኽተይ፣ ኣነ ንኹሉ እዩ። ወላ ንሳሆ፣ ወላ ንትግረ፣ ወላ ንጀበርቲ፣ ወላ ንተጋሩ፣ ወላ ንኹሉ። እዚ ናይ ሕጂ በዚ ሽግር መጺኡና ዘሎ ንሕና ከምኡ ከምዚ ሕጂ ዝረኣይ ዘሎ ብሙሉእ ብሄር ህዝቢ ከጥፍኡ ኢሎም ዝትስኡ ዘለዉ ካብ ከምዚ እዩ ዝመጽእ። ካብ ስቕ ኢሉ ብዜሮ ኣይኮነን መጺኡ ሕጂ። ካብ ዜሮ ተላዒሉ ኣይኮነ መጺኡ። ተደፊኑ ዝነበረ ጽልኢ እዩ መጺኡ ዘሎ። ተደፊኑ ዝነበረ ብኩልኹም፣ ብኩሉ ሸነኻት፣ በምሓሩ፣ ብኦሮሞ፣ ብኤርትራውያን፣ ብገለ ብገለ። እዚ ጽቡቕ መንፈስ ኣይኮነን። ብጣዕሚ ብጣዕሚ ዝሕዝን እዩ። ምኽንያቱ ንሕናሲ ስጋብ ከምዚ ዘቃትልን ዘጣፍእንሲ እንታይ እሞ ምኽንያት ክህልወና? እንታይ ስለ ዝኾንና ኢና? ክልቲኡ ዓበይቲ ሃይማኖት ረብል ዓለሚን ዘምጽኦ ሃይማኖት። ኣብ በዓል ህንዲ እኳ 300 ወላ ሰብ ምሽ ዓርፍ ክንደይ ሃይማኖት ሒዞም ከማን ይነብሩ ኣለዉ። ብዙሓት ህዝቢ ክንደይ ኣለዎም፣ እሞ ክንደይ ድኽነት ኣለዎም፣ ይነብሩ ኣለዉ። ንዓናሲ ክልተ ሃይማኖት ሒዝናሲ ነዞም ውሑዳት ህዝቢሲ ብሓደ ጎኒ ጎኒ ኮይንና ሓወይ ሓወይ ተባሂልና ተኸባቢርና ክንነብር ኣይንኽእልን ማለት እዩ። ያዕኒ ናይ ግድን ኣነ ዝበልክዎ ክኸውን ኣለዎ። ኣቦታትና ዝነበልዎ እዚ ደኣ ቁርኣን ተቃወሙ እኮ እዩ። ያዕኒ ወጀድና ዓለይሃ ኣባኣና እንተ ኾንኩም እቶም ኩሎም ኣንቢያታት ክመፁ ከለዉ ዝግደፍዎ እንተተባሃለስ ኣቦታትና ዝገብርዎ ዝነበሩ ነቲ እምነት ከማን እዚ ከማን ከም እምነት እዩ ኮይኑ። ኣኑ ኣነ ጀበርቲ ኮናን ኢለ ምስ ተዛረብኩ ዝመፀ እስኻ ዝበልካ ንሳ፣ ሰብ ክሰምዐላ ቪዩ ክትረክብ ወገለ መለ ፋድያ ኣነ መሲሉካ ኣነ ግዜ፣ እንታይ ሽሙ ኮይኑ ንሲ ንሰብ ክሰምዐለይ ንሰብ ክርእየለይ ኢለ እስኻ ኣይትፈልጠንን ኣስለን። ኣነ መንነተይን ወላ እንታይነተይን ስለ ዘይትፈልጠኒ ኢኻ ትዛረብ ዘለኻ ከምኡ ኢልካ። ወኢላ ኣነ ብዛዕባኻ ከምኡ ኢለ ተዘይሰምዓካ ፍጹም ከምኡ ኢለ ዓይነት ኣይዛረብን እየ። ስቲል እውን ካብ ኣደበይ ኣይወፀኹን እየ። ንስኻ ግን ላ ረስፔክት የብልካ ወላ ኣደብ ናይ ኣዘራርባ ከማን የብልካን። እንግሊዝ ስለ ዝእተኻሉ ያዕኒ እስኻ ፈላጥ ኮንካ ማለት ኣይኮነን ካብ ካልእ ንላዕሊ። ሰብ ካባይ ንላዕሊ ይፈልጥ ኣሎ ተበለ ኢዳ እምበር፣ ሰብ ፍልጠት የብሉን ኢሉ ከናዓቕ እንከሎ፣ ናይ ባዕሉ፣ እንታይነቱ እዩ፣ ዝገልጽ ማለት እዩ። ስለዚ ጉዳይ ኣብ ዘይትፈልጦ ምፍልሳፍን ኣብ ናይ ሓፋሽ ዝምልከት ፍርዲ ምሃብ እዩ ዘይጽቡቕ። ኤኒወይ ናይ ትግራይ ጉዳይ ስለ ዝኾነ ኣነ ማልሽ ዳዕዋ ካብ እንጾተ ኢለ እምበር ሃየ ግን ብዛዕባ ማልሽ ዳዕዋ ይብሎ ኣሎ፣ ኣይግድሰንን ይብሎ ኣሎ። ስለ ዘግድሰካ እዩ ማዕሮ ከምዚ ቪድዮ ሰሪሕኻ፣ መልሲ ንዓይን ንቀሺ ማርቆስን ትህብ ዘለኻ እምበር ዘይግድሰካ ተዝኸውን እዚ ቪድዮ እዚ ምግባር ኣይመድለየካን ነይሩ። ወዲ መሰል ክትዛረብ ካብ ጀመረት ከይናውቲ ዳዕዋ ሓፍትና ዳዕያ መሰል ደቂ እስላም ኣብ ትግራይ ኣድጊ ሞይቱ ኣብ ኣክሱም ክቕበር ከሎ ኣስላማይ ግን 30 ክሳብ 50 ኪሎ ሜትር ርሒቑ ክቕበር ብዛዕባ መሰላት እዞም ህዝቢ ክትዛረብ መሓሻ። እቲ ብዛዕባ ብሄር ወዲ ብሄር ምዝራብ ይጽናሕ። ቦትኡን ወቕቱን ኣይኮነን ኣብዚ እዋን እዚ። እቲ ሓደ ሰብ ክልተ ሰብ ኢሉካ ህዝቢ ከም ዝበለካ ጌርካ ምዝራብ ይኣክል። ኪፋያ ሕማቕን ነውራምን ጠባይ እዩ። ሓደ ክልተ ንሓፋሽ ኣይውክሉን ከም ዝበልዎ ማለት ከዓ ኣይከውንን። እቲ ኣይደንቲቲ ክራይሲስ ዘለዎም ካልእ ሰብ ክኾኑ ዝደልዩ ናይ ካልእ ሒዞም ክኾኑ ዝደልዩ ዝበለቶ ቀዳማይ ነገር እንተሃልዮም እያ ኢላ ኣብታ ቪድዮ ስምዑ እሞ እንተሃልዮም እያ ዝበለት። እንተሃልዮም ከዓ ኣይደንቲቲ ክራይሲስ ቅልውላ መንነት ከም ዘለዎም ኣቐዲማ ሌብል ገይራቶም ፈሪዳቶም ማለት እዩ። ኣት ፌስ ቫልዩ እዚ ኢላ ዝበለቶ ንተጋሩ ስለ ዝኾነ ኣነ ከም ኤርትራዊ ኣይመልሰላን እየ። ተጋሩ ይመልሱላ ባዕሎም መሊሶምላ ድማ ኮኑ እዮም። ኣይ ቲንክ ኣበሃህላኣ ግን የሕዝን እዩ። ተማሂራ ናይ ዲን ከም ዝዛረባ ክትዛረብ ብጣዕሚ ይድንፀወካ። እቲ ኣይደንቲቲ ክራይሲስ ኢሎሞ ኢላ እያ እምበር ኣነ እኳ ትርጉሙ ትፈልጦ ይመስለንን ኣይሪል ይመስለንን። ኣብ ቀዳማይ ነገር ኣፀቢቐ ይፈልጦ እቲ ኣይደንቲቲ ክራይሲስ እንታይ ማለት ምዃኑ። መዓል ኣሰፍ ብጣዕሚ ብዙሕ ኣሎ ኣብቲ ሕብረተሰብ ከምኡ። ካልኣይ ድማ በቲ ኣይኣቱን እየ ናብ ናይ ትግራይ ጉዳይ ትብል ኣለኻ። ካልኣይ እንደገና ድማ ናይ ኣክሱም ሽግራት ከምዚ፣ ከምዚ፣ ከምዚ ናይ ቀብሪ ትብል ኣለኻ። እንታይ ከም ዝደለኻ ወሲንካ ተትዛረብ ፅቡቕ ነይሩ። ሓደ፣ ግልፂ ድማ ጌርናዮ ኢና። ናይ ትግራይ ጉዳይ፣ ናይ ኣክሱም ጉዳይ ንተጋሩ ዝምልከት ጥራይ እዩ። ንዓኻትኩም ዝምልከት ኣይኮነን። ንቀበር ወላ 10 ሜትሮ ኸይድና ንቀበር፣ ወላ ገለ ንቀበር፣ ንዓኻትኩም ዝምልከት ኣይኮነን። እዚ ዓፂናዮ ኢና ብዛዕባ እዚ ማለት እዩ። እቲ ብዘይ ፍልጠት እያ ትዛረብ ዘላ። ውሕዳት ሰባት መሊሶምላ። እቲ ዝመለሰለይ ሰብኣይ ድማ፣ እስኻትኩም ትድግፍዎ ሰብኣይ ስለ ዝኾነ ኣብ ተጋሩ ምንም ደገፍ ዘይብሉ ሰብ እዩ። ንሱ ከዓ ከምዚ ከማኻትኩም ኣብ ህዝቢ ትግራይን ኣብ ህዝቢ ክርስትያን ህዝቢ ብጣዕሚ ጽልኢ ዘለዎ፣ ብጣዕሚ ብሕማቕ መልክዕ ገይሩ ዝገልጾም፣ ኣነ ብፍጹም ብምንም ተኣምር ዘይድግፎ ናሃቱ ኣይዲዮሎጂ ወላ እቲ ዓላምኡ፣ ሰብ እኮ ሓሳቡ ከብፅሕ ተደልዩ እኮ ብረስፔክት ከብፅሕ ይኽእል እዩ። ንሱ ግን ዘይበሎ ነገር የለን ብዛዕባኦም። ቀዳማይ ነገር፣ መሊሰሉ እየ ድማ ጀበርቲ ዘፍልየና ኢሉካ። ትግርኛናን ትግርኛኦም ሓደ ኣይኮነን። ኣነ ኣይፈልጥን እየ ክልተ ዓይነት ትግርኛ። ኣነ ዝፈልጥ ትግርኛ ትግርኛ ሓንቲ ቋንቋ እያ። ካልኣይ ብናይ ሃይማኖት ትጥቀመሉ ቃላት ንሕና ኣልሓምዱሊላህ ንብል፣ ንሶም ከዓ ተመስገን ይብሉ። እወ፣ እሞ ንሕናስ ተመስገን ተንብልስ ሓራም ድዩ? ተመስገን ተይልና እኮ ኣልሓምዱሊላህ ማለት እዩ፣ ትርጉም የብሉን ካልእ። እታ ቋንቋ ብትግርኛ ተመስገን እያ። ንሕና ግን ብዓረብኛ ኣልሓምዱሊላህ በቲ እስልምና ዝብሎ ስለ ንጠቐምና ኢና እምበር፣ ተመስገን ተንብል ከማነይ ኣይክልክለናን እዩ እስልምና። ምክንያቱ ሓደ ስዊድናዊ ኣትዩ ብቋንቁ እዩ ዝዛረብ፣ ስዊድን ቋንቋ እዩ ዝዛረብ። ጀርመናዊ ኣትዩ ኣብ እስልምና ቋንቁ ይዛረብ፣ ግን እቲ ዝጥቀመሉ ክሰግደሉ ከሎ፣ እቲ ናይ እስልምና ዝምልከት ዒባዳት ማለት እዩ። እዚ ኣምልኮት ትገብረሉ ልክዕ ከምቶም ክርስትያን ከይዶም ኣብ ቤተ ክርስትያን ግእዝ ዝጥቀምሉ ከምኡ ማለት እዩ ንዓና እምበር ፍልልይ የብሉ። ቋንቋ ትግርኛ ቋንቋ ትግርኛ ሓደ እዩ። ሓደ ከምኡ ኢሉካ። እሳ ንሕና ጋቢ ጻዕዳ ጋቢ ንኽደን ኢሉ። ዋ እሳቶም ከ ቀጠልያ ድዮም ወላ ጸሊም ጋቢ ዝኽደኑ ካ ኢልናዮ። ንሕና ኣቦታትና ከረዛን ይሕዙ፣ እዚ ዕማማ ይገብሩ። ንሶም ከዓ እቲ ናይ ሓበሻ ክዳን ከዓ ናይ ኩሉ ናይ ሓበሻ ክዳን እዩ። ስለዚ እዚ ክዳን ድማ ዝቕየር ካብ ዘመን ናብ ዘመን እዩ፣ ንዘለኣለማዊ ኣይኮነን። ቅድሚ ሕጂ ዝኽደንዎ ዝነበሩ ኣቦታቶም፣ ወለድና ዝኽደንዎ ዝነበሩ ኣብ ሰዓት እዚ ወላ መንእሰይ ናህና ክርስትያን ወላ መንእሰይ ኣስላም ሓደ ዓይነት ተኸዲኖም እዮም ዝኸዱ። ወደይ ጂንስ ስረ ተኸዲኑ ይኸይድ፣ ወዲ ኣበባ ከዓኒ ጂንስ ስረ ተኸዲኑ ይኸይድ። እንታይ እሞ እዚ እቲ እስላማይ እቲ ክርስትያን እዩ። እንታይ እሞ ደኣ ክበሃል እዩ ሕጂ ደኣ ኣብዚ ከምዚ ዓይነት ክዳን ምስ መጸ ደኣ እሞ እንታይ ኢና ክንብል ደኣ? ስለዚ ዘይከውን ዘረባ፣ ንዘለኣለም ዝቕየር ነገራት ንሕና ኣብቲ ዲንና እቲ ቀንዲ እቲ ዓቂዳን እቲ ኣምልኮት እዩ ክቕየር ዘይብሉ እምበር ካልእ ኩሉ ነገር ክቕየር ይኽእል እዩ ካብ ዘመን ናብ ዘመን። ኣተሓሳስባ ይቕየር፣ ኣከዳድና ይቕየር፣ ኣበላልዓ ይቕየር። ማ ሙምኪን ንስኻ ናይ 2000 ዓመት ንድሕሪት ኣከዳድና ወላ ኣበላልዓ ኣይኮንካን ትነብር። ስለዚ እዚ እዩ ዝመስል። ዘይቦትኡ እያ ተጠቒማትሉ። ኣብ ዘይቦትኡ ይኮነን ተጠቒመሉ። ኣነ ኤግዛክት እንታይ ከም ዝዛረብ ይፈልጥ እየ፣ ወኣብ ቦትኡ ከም ተዛረብክዎ ከዓ ይፈልጥ እየ። ንስኻ ኣብ ሰዓት እዚ ኣነ ናይ ኣክሱም ክዛረብ ኣለ፣ ንስኻ ጥራይ ኣይኮንካን ኢልካ። ቅድሚ ሕጂ እቶም ካልኦት እውን ከምኡ ኢሎም እዮም። ንስኺ ኣንታ ዓጋመ ናይ ዓድኺ ተዛረቢ፣ ናይ ኣክሱም ተዛረቢ፣ ናይ ገለ ተዛረቢ ኢለኩም እየ ድማ። ኣይትውንኑንን ኢኹም። ኣነ መዓስ ይዛረብ፣ እንታይ ይዛረብ፣ ብኸመይ ገይረ ይዛረብ፣ ንዓኻትኩም ዝምልከተኩም ኣይኮነን። ኣነ ሓንጎል ኣለኒ፣ ረቢ ዝሃበኒ ሓንጎል፣ ብናታትኩም ሓንጎል ኣይኮንኩን ዝኸይድ ኣነ። ስለዚ ይፈልጥ እየ መዓስ ከም ዝዛረብ፣ እንታይ ከም ዝዛረብ፣ ወላ እኳ ንዓኻ ቃሕ ተዘይበለካ፣ ይፈልጥ እየ ክብለካ ይደሊ። ፍልጠትካ ምዝራብ እዚ እዩ ትርፉ። ዘበገሳ ዳዕዋ ገዲፋ ኣብ ዘይ ዓውዲ ፍልጠታ። ኣይዋ፣ ሕጂ ኻ ናይዛ ዳዕዋ ድማ ክነግረኩም። ዳዕዋ ንስኻትኩም ከመይ ኢኹም ትርድእዎ ኣይፈልጥን። ኣጸቢቕኩም ከይድኩም ትስልምና ኣንብብዎ እሞ፣ ቀዳማይ ነገር በዓል ኣቡበከር ስዲቅ ክነግረካ፣ መራሒ ናይ ሃገር እንከሎ ፈትዋ ይህብ፣ ዕልሚ ነይርዎ፣ ፖለቲሻን ነይሩ፣ ኩሉ ነገር ኣጠቓሊሉ እዩ ዝኸይድ ነይሩ። ኢማም መስጊድ ኮይኑ የስግድ ነይሩ። ኣነ ከመይ ጌርኩም ካበይ ኢኹም ኣምጺኹሞ እዚ ኣይዲዮሎጂ ናትኩም እዚ ፖለቲካ እስልምና ይኣቱን እዩ ገለ ትብሉ ዘለኹም? ንስኹም ንባዕልኻትኩም ናይ ሃገር መሰል እንዳሓተትኩም ሲ እስልምና ከመይ ገይሩ እሞ ዘይዛረብ? ኣጸቢቑ እንዳዕዲዑ ይዛረብ እዩ። ረሱል ሰለላሁ ዐለይሂ ወሰለም ኢማም ነይሩ፣ መስጂድ የስግድ ነይሩ፣ ሃገር ይመርሕ ነይሩ፣ ኣብ ጦርነት ይኸይድ ነይሩ፣ ኣብ ገዛ ከዓኒ ነንስቱ ይሕግዝ ነይሩ፣ ይኹስትር ነይሩ፣ ክዳኑ ይሽቅጥ ነይሩ፣ ጫምኡ ተበላሽዎ ይሽቅጥ ነይሩ። ኪዱ ኣጸቢቕኩም እቲ ሱና ፍለጥዎ፣ እቲ ሲራ ኣንብብዎ፣ እንታይ ከም ዝብል፣ ድሕሪኡ ንኻልእ ሰብ ኬድኩም ክትእርሙ። ተማም? ብዛዕባ እስልምና ፖለቲካ ኣነ ድቕ ዝበልኩ ፖለቲካ ክኸውን ተደልየ ዝኽልክለኒ ኣይኮነን። ለኣኑ ፖለቲካ ማለት ንስኻትኩም ከመይ ተረዲእኩም እምበር ሓደ ሰብ ህይወቱ ከመይ ገይሩ የካይድ ማለት እዩ። ሲያሳ ማለት እዩ። ሲያሳ ማለት ከዓ ኣብ ተፈላለየ ቦታ ትጥቀመሉ ማለት እዩ። እዚ ናሃታትኩም ናይ ስልጣን ህርፋን ግን ናይ ካልእ ኣጀንዳታት ሕቡእ ኣጀንዳታት ገለመለ ግን እዚ ናይ እስልምና ሽግር ኣይኮነን። እዚ ናይ ባዕልኩም ሽግር እዩ። ኦኬ? እምበር እስልምና ዳዕዋ ማለት ኣልኣምር ቢልማዕሩፍ ወናሂ ዓንል ሙንከር ዝበሃል ኣሎ። እዚ ሓደ ካብቲ ዓቢ ኣጀንዳ ኣብ እስልምና ሓደ ወፂኡ ክዛረብ ዝግብኦ ብዛዕባ ኩሉ ነገር እዩ። ኣነ ሕጂ ዝዛረቦ ዘለኹ ህዝቢ ትግራይ ስለተበደለ፣ ህዝቢ ትግራይ ስለተዘለመ፣ ብዙሕ ስለ ህዝቢ ዝቕተል ዘሎ ወፅየ ተዛሪበ። ሕጂ ፖለቲካ ኣይግብረንን እዩ። ኣነ ፖለቲሻን ኣይኮንኩን ኣስለን። ምክንያቱ እቲ ፖለቲሻን ምዃን ኮ ፍልጠት ከድልየካ ኣለዎ። ኣትሊስት፣ ዕሙቕ ዝበለ ኣብኡ ወፂኻ ኣቲኻ ክትዛረበሉ። ግን ብመሰረቱ ግን ብእንታይ ሽሙ ከም ኣማቶር ወይ ከም ጀማሪ ግን ኣይጠፍአንን እዩ። ኣጸቢቐ ፈልጠ እቲ ናይ ፖለቲካ ትሕዝትኡ ማለት እዩ። ግን ኣጸቢቐ ዲፕሊ ስለ ክኣቱ ስለ ዘይደሊ እምበር እንድሕር ተማሂረሉ ካብ ኣይ ዋሕድ ፖለቲሻን ንላዕሊ ኮይነ ክቐርብ ይኽእል እየ። እቲ ፖለቲሻን ማለት እንታይ ማለት እዩ? ሓደ ሰብ ንህዝቡ ዘገልግል፣ ሓሳብ ዘምፅእ፣ ቁም ነገር ዝገብር፣ ንሰብ ዝሕግዝ፣ ብዙሕ ነገር ዝገብር እዩ ሓደ ፖለቲከኛ ዝበሃል እምበር መላኢካ ኣይኮነን፣ ዋላ ካብ ሰማይ ዝመፀ ኣይኮነን። ሓደ ፖለቲሻን ዝበሃል ሰብ እዩ እምበር እዚ ፖለቲሻን ትብልዎ ንባዕሉ እቲ ሰዒድ ተወከል ክንደይ ሕማቕን ፅቡቕን ዝዛረብ ዘሎ እሱ ከማ ንዑ ከማ ፖለቲካ ኢኹም ትብልዎ፣ ፖለቲከኛ ኢኹም ትብልዎ። ኣነ ፖለቲከኛ ዝበሃል ቅዱስ ፅቡቕ ሓሳብ ዘለዎ ንህዝቢ ከገልግል ኢሉ ንናይ ኩሉ ሰብ መብቲ ዝሕሉ ሰብ እየ ኣነ ፅሩይ ፖለቲከኛ ዝብሎ፣ ንፉዕ ፖለቲከኛ ዝብሎ። ከምዚ ሕጂ ኣብ ስዊድን ዘለዉ ከመይ ገይሮም ከም ዝሰርሑ፣ ክንደይ ናይ ረስፔክት ንሰብ ከም ዘለዎም፣ እሕትራም ከመይ ከም ዘለዎም ንሰብ፣ ለይትን ቀትርን ላሕ ዝብሉ መታን ነቲ ሕብረተሰብ ክርያሕ ኢሎም ማለት እዮም። ንሶም ይደኽሙ፣ ንሕና ገንዘብ ንኸፍሎም ናይ ግብሪ፣ ሽዑ ንዓና ከዓ ሰርቪስ ይገብሩልና። ንሕና ከዓ ተረይሕና ኣብ ዝደለናዮ ኩነታት ንነብር ማለት እዩ። እዚኦም እዮም እቶም ፖለቲሻን ማለት። ናሃታትኩም ፖለቲሻን ግን ከመይ ዓይነት ፖለቲሻን ከም ምዃኑ ኣይርድአንን እዩ። ዋሳእ እዚ እዩ ትርፉ። ዘእሰፈት ኣሲፋ ቀሺ ጸባ ኣስትያቶ። ተውፊቕ ናይ ረቢ ክትስእን። ኣይዋ ሪኢኹም፣ ኣነ እቲ ቀሺ ጸባ ኣስትየዮ። ቅድሚ ሕጂ እውን ከምኡ ተባሂለ ነይረ። ንኻልኦት ከማን ኢሎም ንእከለ ቀሺ ጸባ ኣስቲኽዮ። ኣነስ ናይ ኩሉ ጸባ መስተይት ኮይነ ኣልሓምዱሊላ። እንኳዕ ጸባ ሰተየ። ዋይ ጉድ ረኺብና። በሉ ጽንሑ፣ እንታይ ድሕሪኡ ቀጺሉ እንታይ ኢሉ? እንተ ኢሉካ ከምዚ እዩ ዝኸውን። ብዝኾነ ኣይሪል ይመስለንን። ኣብ ዘይቦትኡ እያ ተጠቒማትሉ። ኣብ ዘይፍልጠትካ ምዝራብ እዚ እዩ ትርፉ። ዘበገሳ ዳዕዋ ገዲፋ ኣብ ዘይዓውዲ ፍልጠታ ክትዋሳእ እዚ እዩ ትርፉ። ዘእሰፈት ኣሲፋ ቀሺ ጸባ ኣስትያቶ። ተውፊቕ ናይ ረቢ ክትስእን እንተ ኢሉካ ከምዚ እዩ ዝኸውን። ብዝኾነ ንተጋሩ ስለ ዝበለቶም እዚ ንተጋሩ ይገድፎ ማለት እዩ። ጀበርቲ ግዴታ ክህልወኩም ኢልካ ተውፊቕ ረቢ ስለ ዘይሃባ ኢልኩም፣ ምኽንያቱ ንቀሺ ማርቆስ ኣነ ጸባ ኣስትየዮ። ቀሺ ማርቆስ ናይ ባዕሉ ስራሕ ኣለዎ ከም ዝበልኩኹም፣ ናይ ባዕሉ ዓላማ ኣለዎ። ምሳኻትኩም ደባት ስለ ዝገብር ካብ ቀደም ኣትሒዙ እሱ ተተጠቐመሉ ነቲ ናሃቱ ኣይዲዮሎጂ ከረጋግጽ ኢሉ ተዛሪቡ፣ ንዓይ ዝምልከተኒ ኣይኮነን። ንምንታይ እሱ ናተይ ቪድዮ ተጠቒሙ፣ ንዑ እዩ ዝምልከቶ። ኣነ ግን ንዓይ ከቕርበኒ ከሎ ግን ብረስፔክት ገይሩ እዩ ኣቕሪቡኒ፣ ብረስፔክት ገይሩ እዩ ዝዛረብ ነይሩ። ናሃትካ ኣዘራርባን ናሃቱ ኣዘራርባን ተመሊስካ ረኣዮ ኣጸቢቅካ እቲ ቪድዮ፣ እቲ ኣነ ዝገረመኒ ማለት እዩ። ሕጂ ናሃቱ ሳይድ ወሲዳ እንዲኻ ክትብል፣ ኣነ ግን ናይ ማንም ሳይድ ወሲደ ኣይኮነን። ግን እቲ ኣዘራርባ ቀዳማይ ነገር ምክብባር ክህሉ ኣለዎ። ምክብባር እንድሕር ዘየሎ ኮይኑ ወላ ሓንቲ ዝኾነ ይምጻእ፣ ኣብ ፍትሒ ክብጻሕ ኣይክእልን እዩ። ሓንቲ ፍትሒ ዝመጽእ ነገር የለን። እዚ ኸዓ ሕልኽልኽ ዳ እዩ ዝብል ዘሎ እምበር ፍትሒ ዝመጽእ ኣይኮነን። ንሕና ግን ንፋስኩም ኣይልከየና። ንሕና ኣይድልየናን እዩ። ንሕና ናይ ባዕልና ሽግር ይኣኽለና። ቀጺሉ ኸዓ እንታይ ኢሉ? ኩሉ ዕግርግር ዘምጽኦስ እንታይ እዩ ምኽንያቱ? እንታይ የምጽኦ? እንታይ የምጽኦ? ንዓኹም ጀበርቲ ግተቕጠቐምሉ፣ ንሕና ግን የብልናን። ኣብ ትግራይ የብልናን። ብዙሓት ተጋሩ ከማን ደው ኢሎም እዮም ሕጂ። ኣምጽኡለይ እንድሕር ተጋሩ ዝበሃል፣ ጀበርቲ ዝበሃል ኣብ ትግራይ ኣለና ኬዝ ተኮይኑ ኣምጽኡ። ሓደ እዚኣ ዓጺና። ኮይኑ እዚ፣ ኣነ ባዕለይ ብዙሓት ኣስላም ተዛረብቲ ትግርኛ ተጋሩ ነብሶም ከም ጀበርቲ ገይሮም ክነግሩኒ ይዝከረኒ፣ ሪል ይዝከረኒ። ዘረባ መሰምጾ። እዛ ሓፍትና ክትብሎ ዘላ ኸዓ ካልእ እዩ። ኤኒወይ። እወ፣ ክነግረካ እንዶ ንምንታይ መስለካ? እሱ ደኣ መሊኦም ኣብ ኣስመራ ዝነበሩ ኩላቶም መሪጾም እዮም። ኤርትራውያን ክኾኑ ደልዮም፣ ኩሎም ተጋሩ ዝነበሩ መሪጾም። ንምንታይ? ኤርትራ ስለ ክኾኑ ስለ ዝደለዩ። እንታይ ዝገርም ነገር ኣሎ እዚ ደኣ? እሶም ደኣ ጀበርቲ ክብሉ ኣለዎም። እንታይ ደኣ ክብሉ ደኣ እሞኒ? ተጋሩ ተኢሎም ደኣ ዓደኹም ተመለሱ ይበሃሉ እያ። ዝገርም ነገር ኣይኮነን። ስለዚ፣ ክልተ ወለዶ፣ ሰለስተ ወለዶ ዘይበጽሐ ቤተሰቦም ኣብ ትግራይ ዘለዉ ደኣኒ፣ ኣብ ኤርትራ ስለ ዝዓበዩ፣ ኣብ ኤርትራ ስለ ዝነበሩ፣ ብዙሕ ዓመታት ስለ ዝገበሩ ኤርትራ ክኾኑ ደልዮም። እሶም ከኣ ከም ድላዮም። መንግስቲ ከኣ ሕራይ ኢላቶም። 40 ዓመት ድያ ወላ እንታይ ድዩ ወላ ገለ ተባሂሉ መጠረሽትኡ መሪጾም ኤርትራውያን ኮይኖም ተቐሚጦም። ስለዚ እንታይ ይገርመካ ደኣ? ንምንታይ ይገርመካ? እሶም ደኣ እንታይ ክብሉ ደኣ? እሶም እኮ ጀበርቲ እዮም ዝብሉ። ጀበርቲ ክብሉ ኣለዎም ከኣ እምበረ ኤርትራ እንድሕር ክኾኑ ደልዮም። ተጋሩ ክብሉ ይክእሉን እዮም። ኣስለን ተጋሩ ይብሉን። ተጋሩ ከይትቀርቦም ከማን ነታ ትግራዋይ ምባል ከመይ ገይሮም እዮም ዝፍንፍንዋ ክነግረካ። ይፍንፍንዋ። ወላ እቲ ትግርኛ ተዛራባይ ተጽልኦ ትግራይ፣ ወላ እቲ እስላማይ ትግራይ ተጽልኦ ብጣዕሚ እዩ ዝፍንፍና። ትግራዋይ ክኸውን ኣይደልን እዩ። እንታይ ደኣ እዚ ኩሉ ሽግር መጺኡ ዘሎ? ስለዚ፣ ጀበርቲ ይብል እምበር ትግራዋይ እዩ ክብል ኣይክእልን። ምኽንያቱ ትግራዋይ ተኢሉ የለን ጀበርቲ ይፈልጥ እዩ። ስለዚ እዚ እቲ ምኽንያት ናይቲ ጀበርቲ ዘየብሎም። ንዓኻ ጀበርቲ እዮም ዝብሉኻ ተነይሮም ኩላቶም ኣብ ኤርትራ ዝነበሩ መሪፆም እዮም። ኩሎም ተን ቤተሰብ ከዓ ክነግረካ በዓል ዓባይና በዓል ቤተሰባትና ኩሎም ሱር መሳሮ ስሮም ይፈልጥኦም ስለ ዝኾና እንዳ እከለ እንዳ ከቢረ እንዳ እከለ እንዳ መንዶ እንዳ መንዶ ኢለን፣ ኣነ ይሕዝን እምበር ብሕልፊ ኩለን ናይ እንዳመን ቤተሰብ ከም ምዃኑ ኣብ ሽረ ድዮም ኣብ ኣክሱም ድዮም ኣብ ገለ ድዮም እዚ ፍሉጥ ነገር እዩ። ሕጂ እንታይ ዝበሃል ምስላ ከም ዝጥቀምሉ ካብ ትግራይ ዘይውለድ ስያ ነጭዋ እዚኣ መሰል ትጥቀሙላ ኢኹም። ላኪን ኣብ ተግባር ግን ብጣዕሚ እያ ተፅላኣኩም እታ ትግራይ ምዃንኩም። ስለዚ ንሕና ከማነይ፣ ኣነ ኣብቲ ይኣክል ኢለ ዝወፅእ ተዛረብኩሉ እውን ንዑ እዩ። በቃ ሓደ ሰብ መንነቱ ፈሊጡ ኣኽቢሩ ዳ ክኸይድ ኣሎ እምበር ናይ እንዳማቱ መንነት ኩሉ ግዜ እንዳናኣሰ እንዳፀረፈ እንዳናሸወ ክነብር ዘለኣለም ኣይግባእን እዩ። ስለዚ ብዛዕባኡ ዳ ክዝረበሉ ኣለዎ እምበር ንሕና እሳቶም ኤርትራ ተበሉ ኣይገርመናን እዩ። ጀበርቲ ተበሉ ኣይገርመናን እዮም። ኣለዉ ስቲል እውን፣ ጀበርቲ ክኾኑ ዝደልዩ ዋላ፣ ኣብ ትግራይ ኮይኖም እቲ ጀበርቲ ምዃን ዝስሕቦም ድማ ኣለዉ። ይኸይዱ ኤርትራ ይኸይዱ ጀበርቲ ይኹኑ ተወዲኣ። እንታይ ኣሎ፣ እንታይ ሽግር ኣለዎ? ኣብ ትግራይ ግን ጀበርቲ ዝበሃል የለን፣ ሕጂ እውን የለን። ተጋሩ ብዙሓት ሰባት ከም ኣስላም እዮም ዝፍለጡ ማለት እዮም። ጀበርቲ ክኾኑ ዝደልዩ ከዓኒ እዚኣቶም ናይ ኣይደንቲቲ ክራይሲስ ዘለዎም ማለት እዮም። እቶም ተጋሩ ንባዕሎም ኣይደንቲቲ ክራይሲስ ዘለዎም ጀበርቲ ክኾኑ ዝደልዩ እዮም። ንዓይ ከምኡ እዮም። እቲ ኣይደንቲቲ ክራይሲስ ከዓ እንታይ ከም ምዃኑ ኣፀቢቐ ፈልጦ እየ። እንታይ መስለካ? እሱ እንታይ ማለት እዩ? ሓደ ሰብ ትውልዱ ዘይምቕባል ንባዕሉ ክራይሲስ እዩ። እስኻ ትውልዲ ካብ ከምዚ እዩ ተባሂሉ ነዛ ትውልዲ እዚኣ ክሓካ ክምሕያ ክድምስሳ ከመይ ጌርካ ትድምስሶ? ደም እንድዩ። ድምሶ ኣይትኽእልን ኢኻ። እቶም ከምኡ ዝገብሩ ሰባት ግን ከምኡ ሽግር ስለ ዘለዎም እዩ። ለኣኑ ስለ ዘሕፍሮም እዩ። ትግራዋይ ኩሉ ግዜ እንዳፀርፈ ኤርትራ ትግራይን ከዓ ታሪኹ ብኸመይ ከም ዝመፀ ትፈልጥዎ ኢኹም ኣፀቢቕኩም። ብኻበይ ካበይ ተበጊሱ እዩ። እዚ ሕጂ ፅልኢ ተላዒሉ ዘሎ ትግራይ ዝድምሰስ ዘሎ ከማነይ እዚ ናይ ዘለኣለም ዝነበረ ፅልኢ እዩ። ሓድሽ ዝመፀ ፅልኢ ኣይኮነን። ተቐሚጡ ተቐሚጡ ተዓፊኑ ተዓፊኑ ዝነበረ ተራእዩ ብተግባር ሕጂ። ካብዚ ዝኸፍእ ነገር የለን። ሕጂ ኸ ከምዚ ክልተ ኣሕዋት ማናቱ ናብ ተፈላለየ ዓዲ ተዕብዮም ከምኡ እዩ ትግራዋይን፣ ኤርትራዊን ትግርኛ ተዛረባይ። እቲ ካልእ ከይተረፈ ከማን ዋላ ትግሬ፣ ትግሬ ንባዕሉ ግእዝ እዩ፣ ትግርኛ ግእዝ እዩ፣ ኣምሓርኛ ግእዝ እዩ። ኣስለን ኩሉ እቲ ሰብ ኩሉ መበቆሊኡ ሓደ እዩ። ያእኺ መበቆሊ ሓደ ኮንካስ እዚ ኩሉ ፅልኢ፣ እዚ ኩሉ ከራህያሲ ያእኺ ሰላም ጌርኩም ክትነብሩ ይትኽእሉን ሰላም ጌርና ክንነብር ኣይንኽእልን። እንደገና ነዚ ትውልዲ ዝመፅእ ዘሎ ከዓ ሕምስምስ ተትርፍሉስ እንታይ ኢኹም ክትጥቀሙ? እንታይ ኢኹም ክትጥቀሙ? ኣነ ዘይርድኣኒ። መጠረሽትኡ ከዓኒ ፅልኡ ናይ ወያነ ተዛሪቡ ማለት እዩ። It really doesn't matter. Nobody cares. ኦኬ። ኣነ ግን Nobody ብርግፅ cares። እንታይ ደኣ እሞ ገዲፍካ ካልእ ብሰፊሕ ትዛረብ? ኩነታት ዝፈልጦ ጀበርቲ ኤርትራ ብዛዕባ ኣስላም ተጋሩ ነብሶም እንታይ ይሓስብዋ፣ እንታይ ብሄር እዮም፣ እንታይ ክኾኑ ይደልዩ፣ እንታይ ክኾኑ ኣለዎም ኣየግድሶምን እዩ። ገዲስዎም ካይፈልጥን። ምኽንያቱ እቲ ጉዳይ ናይ ተጋሩ ስለ ዝኾነ፣ ትግራይ ካልእ ሃገር እያ፣ ካልእ ሃገር ስለ ዝኾነት፣ ተጋሩ ደቂ ካልእ ዜጋ ስለ ዝኾኑ ኣእትይዎም ኣይፈልጥን፣ ገዲስዎም ኣይፈልጥን። ህዝቢ ግን ከም ህዝቢ ተላዒሉ ኣብ መንነት መሰሉ ደቂ ካልእ ዜጋ ኣንተ ሓወይ እስኻ ትግራዋይ ኣነ ትግራወይቲ ተጋሩ ኢና፣ መበቆል ኢና ኩላህና ተጋሩ፣ እስኻትኩም ከማን ተጋሩ ኢኹም። መበቆል እዩ ካልእ ዝበሃል ነገር የለን። እታ ትግራይ ትግርኝት ኣግኣዝያን ሓንቲ መሬት እያ ነይራ። ጤልያን መፂኡ ፈልዩና፣ ክልተ ኣሕዋት ነርና ፈልዩና፣ እቲ ሓደ ናፍቲ ወሲድዎ፣ እቲ ሓደ እዞም ርጉማት ተረገማት ጸዓዱ ከምኡ ገይሮሞ ተረዲኡካ። ንምንታይ ንባዕሎም ጠቕምን መስላሓን ገይሮም ንዓና ፈላልዮምና፣ ኣሕዋት ከይንኸውን ገይሮምና፣ ከምዚኣ ኢልና ዘለኣለም ጸላእቲ እንዳተጻላእና ክንነብር ገይሮምና። ኣነ እኳ ኣይጸላእካን እየ፣ ሓቂ ሓይሽ ኣነ ጽልኢት ዝበሃል የብለይን፣ ኣልሓምዱሊላህ። ላኪን እቲ ዝሪኦ፣ ትኽክል ዘይኮነ ነገራት ስለ ዝዛረበ እየ እምበር ንሕና ፍጹም ጽልኢ ኣየዕበዩናን፣ ኣየዕበዩናን። ንዓና ብወገንና ብትግራይ ፍጹም ጽልኢ የብልናን ንሕና ንህዝቢ ኤርትራ። ኩሉ ግዜ ኣሕዋትና ኤርትራውያን እንዳበልና ኢና ዓቢና። ኩሉ ግዜ ምስ ኣኽበረ እዩ ትግራዋይ ንማንም እሱ እንዳተጸረፈ ትሕተኛ ኮይኑ ክነብር ተዘይኮይኑ ልዕልነት ኣንነት ዝበሃል ኣይፈልጦን እዩ። ስለዚ ከምኡ ዲና ኮይንና ፈላልዮምና ድዮም ኢዶም ኣይሰኣኑ። ስለዚ ከምታ ተፈላለናያ ድማ ተኸባቢርና ንኺድ። ኣማ፣ እንታይ ከም ዝደልዩ ይፈልጡ እዮም፣ እንታይ ክኾኑ ኣለዎም ግን ንስኻትኩም ጀበርቲ ኩኑ፣ እዞም ኩሎም ጀበርቲ ኩኑ ኢልኩሞም፣ እንድሕር ዝለዓሉ ኮይኖም፣ ብጣዕሚ ዘሕዝን እዩ። ናይ ካልእ ተኸቲሎም ክኸዱ ዝደልዩ ሰባት እንድሕር ኮይኖም ይኹኑ። ኣነ ግን ብዙሓት ብዙሓት ቁፅሪ ዘይብሎም ሰባት ይፈልጥ እየ ጀበርቲ ከም ዘይብሉ ርግፀኛ እየ። እስኻ ርግፀኛ እንተኾንካ ድማ ብታሪኻዊ ሰብ እኮ ብማስረጂ እዩ። ንሕና ኣስለን፣ እንታይ እዩ ኣስለ ሃደፉ ወረገይ እንታይ ይጠቕሙ? እንታይ ይጠቕሙ? ንሕና እቲ ዘግድሰና እስልምና እዩ። በቃ ንሕና ድማ ናህና ቁድዋ ቁርኣን ኣለና፣ ቁድዋ ድማ ረሱል ሰለላሁ ዐለይሂ ወሰለም ኣለና። ተወዲኡ። ካብኡ ንላዕሊ ኣየድልየናን እዩ። ንመጻኢ ከማነይ ካልእ ሕጂ እውን እኮ በዚ ሓድሽ መጺኡ ዘሎ ሕጂ እኳ ምስ ኣብይ ኣሕመድ ኢሳያስ ተሰማሚዖም እዮም። ሓንቲ ሃገር ኮይና ኢትዮጵያን ኤርትራን ሓንቲ ሃገር ኮይና እያ። ኣይሰማዕኻን ዲኻ? ንስኻ ትብል ዝነበርካ ዓንተቦይ ንህዝቢ ኤርትራ ዝግድሶ ኣይኮነን። ምክንያቱ እዚ ናይ ውሽጢ ጦርነት ኢልካ። ሕጂ ግን ትፈልጥ ኢኻ ኣጸቢቑ ኢሳያስ ኣትዩስ ህዝብና ሓራሪዱ ከም ዝወድኦ ትፈልጥ ኢኻ። ስለዚ ናይ ህዝቢ ናይ ኢትዮጵያ ጉዳይ ናይ ውሽጢ ጉዳይ ከም ዘይኮነስ ዓለም ምሉእ መስኪሩሉ እዩ። ሕጂ ሓታ እዚ ታሪክ እዚ ከማነይ ከም ዘይኮነ ኢኹም ክተቕምጥዎ ደሊኹም ንስኻትኩም፣ ግን ኣይኮነን። ዓለም ምሉእ ከምኡ ስለ ዘቐመጦ፣ እቶም ካልኦት ስለ ዝፀሓፍዎ፣ ስለ ዝረኣይዎ፣ ስለ ተመስከረሉ፣ ንስኻ ሕጂ ከምኡ ዋላ ተበልካ ኣብቲ ቪድዮ፣ እዚ ንዓና ዝምልከተና ኣይኮነን። ናይ ሃገር ናይ ኢንተርን ናይ ውሽጢ ሽግር እዩ ናይ ኢትዮጵያ ምስ ተጋሩ ኢልካ ዘቐመጥካዮ ኣይኮነን። ንሕና ሕጂ ከፊኡና ዘሎ ናይ ኤርትራ ወታደራት መፂኦም ዝሓርድዎን ዝውድእዎን ዘለዉ ሰብ እዩ ከፊኡና ዘሎ። ስለዚ፣ ከምዚ እዩ ዝመስል። እታ ናይ ወያነ ክነስምዐኩም። መሰለይ ኢሉ ክጠልብ ወይ ክወስድ፣ መሰሉ ክወስድ ክትቅበሎ ጥራሕ እዩ ዘለካ። ንስኻሲ፣ ከተጠምቆ፣ እዚ ክትብሎ ወላ ገለ የብልካን መሰል። ክትቅበሎ ጥራሕ ኢኻ ዘለካ ድልየት ናይ ህዝቢ። ህዝቢ ከም ህዝቢ ተሲኡ ቆይሙ ማለት ተሲኡ እዋ፣ እሞ ናቲ ህዝቢ ናትካ ተቐበልዎ ትብል ኣለኻ። እቲ ናሕና ድማ ኣይኮናን ክንብለካ ከለና ግን ኖ ተጋገዩ ኣለኹም ትብለና። ደይትውስን እንታይ ኢኻ ደሊኻ? ትመሰል ንዓኻ ንዓና ኖ? እዚ ትኽክል ኣይኮነን። እዚ መሰለይ ክብለካ ከሎ፣ መሰለይ እዚ ኢሉ መሰሉ ክጠልብ ከሎ ክትቅበሎ ጥራሕ እዩ ዘለካ። ማንም ጀበርቲ ኤርትራዊ ንኣስላም ተጋሩ ጀበርቲ ዲኹም፣ እንታይ ኢኹም፣ መንነትኩም ጀበርቲ ክኸውን ኣለዎ፣ ገለ መለ ዝብል የለን። ያ ጀማዓ ዝብል የለን። ብፍጹም። ዋ፣ ካበይ ዋ፣ ዓንተዎ ብዙሓት ኢሎምኒ ኢልካ። ይፈልጥ እየ ብዙሓት ከም ዝበሉኒ፣ ከም ዝነበሩ ኢልካ። ኢልናካ ድማ ንሳቶም መሪጾም ከማንስ ኤርትራውያን ኮይኖም ኢልናካ። ሕጂ ኻ ድማ ንስኻ ንቀሺ ማርቆስ ዝዋቃዕ ዘረባ ትብሎ ዝነበርካ ንስኻ ንባዕልኻ ትዋቃዕ ኣለኻ። ኣምጫቶ ዝሓፍትና እኮ ብጣዕሚ እዩ ዝገርመካ። ብጣዕሚ እዩ ዝገርመካ። ያዕኒ ኣነሲ ብድፍረት ክብሎ ዝኽእል እዩ። ምክንያቱ ካብ ሱዓድ ንላዕሊ ነዚ ዓለም ንሪኣን ንሰምዓን ኣለና። ኣሚን ኮንፊደንትሊ ክብሎ ዝኽእል እዩ። ብጣዕሚ ዝገርም ካበይ ኣምጫቶ እዛ ሓፍትና እዚኣ። ሓደ ክልተ ሰባት ዝበልዎ ከም ብዙሕ ህዝቢ ከም ዝበሎ ጌርካ ምዝራብ ብዘሕዝን ኣብ ባህልና፣ ኣብ ዳርጋ ኖርማል እዩ ዝኸውን ዘሎ። እዛ ሓፍትና ድማ ሱዓድ ሓደ ክልተ ዝበልዋ ኢሎማ እንተኾይኖም ከም ብዙሓት ዝበልዋ ጌራ ክትዛረብ ሓቅነት የብሉን ክብል ይደፍር። ንመዛረቢ ነጥቢ ክኾና ከም ሓደ ኢሹ ወይ ቶፒክ ኣብ ሶሻል ሚድያ ኣቴንሽን ክትስሕብ ዝያዳ ተፈላጥነት ወይ ህቡብነት ክትረክብ ኢላ ዝበለቶ ጥራሕ እዩ ክብል ይኽእል ብድፍረት። ሓደ ክልተ ሰባት እንተ ኢሎምኻሲ ንዕኦም ፕራይቬትሊ ምምላስ እዩ እቲ ግቡእ እምበር ቶፒክ መዛረቢ ተረኺቡለ ኢልካሲ ፓብሊክ ወፂኻ ከምኡ ምዝራብ ኣይመድለየን። ሪሊ ኣይመድለየን። ግን ኣላህ የህዲ። ኣሽንኳይ ዶ ኣብ ዘይ ዓድኻ ኣብ ትግራይ ኣብ ዓድኻ ከማንሲ ንሓደ ህዝቢ ከምዚ ኢኹም ከምዚ ክትኮኑ ኣለኩም ኢልካ ክትግድድ ኣይከኣልን እዩ። ብፍጹም ኣይከኣልን እዩ። ኣይትኽእልን ኢኻ። መን ጠፍኦ እዚ? It's just ridiculous። ዝገደዳ ሰብ የብላን። ኣነ ወላሂ ዝገደዳ ሰብ የብላን። እሹ መዛረቢ፣ ደልያ ጥራሕ፣ ስለ ዝኾነት እያ ክብል፣ ሪሊ ይደፍር። እዛ ሓፍትና ግን ሱዓድ ንገለ ከተሐጉስ ንገለ ከተጉሂ ኢላ ዝበለቶ ዕላማ እዩ ዝመስለኒ። ወይ ከምኡ ዝመስል ብሄር ወዲ ብሄር ገዲፋሲ ኣብ መሰል ደቂ ዓዳ ብዙሕ ብዙሕ ዘዛርብ ጉዳይ ነይርዋ። መዓንጣን ሓቦ እንተልዋ ማለት እዩ። ክንርኢ ድማ ኢና ንጸበ ጥራሕ። ግን ደጋፊ ወያነ ኾንካ ከምኡ ክትከውን ኖ ወንደር። ደጋፊ ወያነ ኾንካ ሲ ከም ዓይነት ኣተሓሳስባ ክህልወካ ከምዚ ናታ ሲ ብሓቂ ስ ኖ ወንደር። ክልቲኦም ሱዓድን ቀሽን ሞዮኦምን ዘበገሶምን ገዲፎም ንሳ ዳዕዋኣ ቀሺ ድማ ቅዱስ ምግልጋል ወንጌሉን ስብከቱን ኣወንዚፉ ኣብ ካልእ ፖለቲካ ወዲ ፖለቲካ ይህውትቱ ኣለዉ። ኣበዮም ዝራኸቡ? ክልቲኦም ደገፍቲ ወያነ እዮም። ንሳ ሙሉእ ህይወታ ደጋፊት ወያነ እያ ነይራ፣ እቲ ዝውረየላ ከምኡ እዩ። ቀሺ ድማ ዳይ ሃርድ ደጋፊ ወያነ እዩ። ቀሺ ማርቆስ ካብ ህዝቢ ኤርትራ ንላዕሊ ደጋፊ ወይ ፕሮ ተጋሩ እዩ። ካብ ኤርትራን ትግራይ ተዓብዮ፣ ኤርትራ ንዕኡ ሰከንደሪ እያ፣ ሰከንደሪ እያ ትስራዕ። ልቡን ሃሙን ትግራይን ህዝቢ ትግራይን እዩ። በቃ እዚኣ እታ መጨረሽታ ነይራ። ዝኾነ ኮይኑ፣ እቲ ሙዚቃ እውን ናታቶም እዩ፣ ናተይ ኣይኮነን። ክስማዕ ስለ ዝደለኽዎ እየ። ምክንያቱ እዚ እዩ ዘሎ እቲ ኣብቲ ሜዳ፣ ብኸመይ ዓይነት ኣዘራርባ ከም ተዛረበ ርኢኹሞ። እዚ ንዑ እዩ ዝገልጾ እምበር፣ ንዓና ዝገልጸና፣ ንዓይ ዝገልጸኒ፣ ወላ ነቲ ቀሺ ማርቆስ ዝገልጾ ኣይኮነን። ኩሉ ነናቱ እዩ ዝገልጾ። ቀሺ ማርቆስ ናይ ባዕሉ፣ ኣነ ናይ ባዕለይ፣ ንሱ እዚ ሓውና ከዓ ናይ ባዕሉ እንድዩ። ሕጂ ግን እቲ ክትዕዘብዎ ዝደለኹ እንታይ እዩ? ኣብቲ ሕብረተሰባት ዘሎ ቅልውላዋት ዝፍጠር ዘሎ ሕጂ ዝጸንሐ፣ ሕጂ ናይ ሕጂ ተፈጠረ ኣይኮነን። ነዚ ኩሉ ዕግርግር ዝገብሮ ዘሎ እዚ ኩሉ ሰብ እዚ እዩ። እዚ ካብ መሰረት፣ ሰባት ተዓጢቖም ነዚ ዝሰርሕሉ ዘለዉ፣ ኣነ ተሓሰብሉ እየ ዝሓይሽ ዝመስለኒ። በታ ንእሽተይ ፍልጠተይ ከም ዝበሉ ኣነ ፍልጠት የብለይን። በታ ንእሽተይ ፍልጠተይ ኣነ እውን ፍልጠት ኣለኒ ኢለ፣ ኣቐሚጠ ኣይፈልጥን። ግን ኣብዚ ጉዳይ እዚ ግን በቲ ትኽክል ናይ ሃገረይ ስለ ተዛረብኩ፣ እሱ፣ ተዋቅዐ ዘረባ እዩ ተዛሪቡ። እሱ ተመንዩ ዝነበረ ኣነ፣ ጀበርቲ፣ ኣነ ኸ ንኽፍለጥ ኢለ እንታይ ኮይነ፣ እንታይ ኢለ እሞ ንፍለጥ ኢለ ክዛረበሉ? እዚ ሲ ንኽፍለጥ ኢለ፣ ነጥቢ መዛረቢ ስኢነ ሲ ብዛዕባ ጀበርቲ ኢለ ልዒለ ክዛረብ? ብጣዕሚ ዝገርም እዩ። ዓላ ኩሉ ሓል፣ ሰሚዕኹም ኢኹም እቲ ክልቲኡ ቪድዮታት። ናይ ናስር ዑመር ዝበሎ እውን ቪድዮ ኣሎ እዩ። ናይ ስዒድ ተወከል ዝዛረቦ፣ በቃ ለይትን ቀትርን ብጀካ ብትግራይን ተጋሩን ካልእ ዘረባ የብሎምን። ቀዳማይ ነገር እዞም ሰባት እዚኦም ወያነን ገለን። ሕጂ ናይ ካልእ ሰብ ኣይትዛረብ ኢሎም ብዙሓት ዝጽሕፉለይ ዝሰዱለይ ገለመለ ተረድእዎ። ተረድእዎ። ንስኻትኩም እውን፣ ኣነ እዚ እንታይ ሽሙ ስለ ዝኾነ፣ ራእይ ዓም ስለ ዝኾነ፣ ወፂኻ ኩሉ ዝዛረበሉ ስለ ዝኾነ፣ ንማንም ማንም ኣይኮነን፣ ምድጋፍ ኣይኮነን። እዚኣ ግን እታ ጉዳይ፣ ከምዚኣ እያ። ስለዚ እሳቶም እዮም ናይ ፖለቲካ ኢሹ ዘለዎም እምበር፣ ኣነ ናይ ፖለቲካ ኢሹ የብለይን። እዚ ናይ ሃገርን ናይ መንነትን ከዓ፣ ንኩሉ ሰብ ኖርማል እዩ። ናይ ግድን ኣይኮንካ ንስኻ ፕሮፌሰር ክትኸውን መንነትካ ክትፈልጥ። እዚኣ ሓዳሽ ነገር እያ ንዓይና። ምክንያቱ ሲ ኣነ ጓለይ እንድሕር ሓቲትኩማስ፣ እንታይ ኢኺ እንተኢልኩማስ ትግራወይቲ እያ ክትብል እምበር ካልእ ኣይትብልን እያ። ጀበርቲ ኣይትብልን እያ። ፍጹም ኣይትብልን እያ። ስለዚ፣ ንሕና ብኸምኡ ኢና ዓቢና፣ ብኸምኡ ኢና ንፈልጥ፣ ብኸምኡ ኢና ንቕጽል ከዓ ንመጻኢ እውን፣ እቲ ትግራዋይ ጀበርቲ ክኸውን ዝደሊ፣ ይኺድ፣ ጽቡቕ ክመርጽ ይኽእል እዩ። ንኢሳያስ ተመሪጹ ከማን ኤርትራዊ ክኸውን ይኽእል እዩ። ስለዚ እቲ ምስምምዖም ግን ህዝቢ ትግራይ ይጥፋእ ምባሎም ግን ኣስላማዩ ክርስትያኑ ግን ብጣዕሚ ኣነ ካብቲ ዘሕዘነኒ እዩ። እዚ ከዓ ሱቕ ኢልካ ከም ዝበለሱ ታሪክ ኣይርሳዕን እዩ። ንወያነ መፅሊኡ እንታይ እዩ? ኤርትራውያን ካብ ኢትዮጵያ ስለ ዝወፁ ቀሺ ማርቆስ ከዓ ኢልዎ ክንደይ ተጋሩስ ወፂኦም እንዲዮም፣ ክንደይ ግፍዒስ ተገይሩ እንዲዮም ኣብ ልዕሊ ተጋሩ። መዓስ፣ ካብ ተሰጎጉ ናይ ኤርትራውያን ካብ ኣዲስ ኣበባ ካብ ኢትዮጵያ ኢሉ ገሊጹሉ ማለት እዩ። ኣልሙሂም ኣብቲ ክርስትያንን ዘስላማይን እንዲ ዘዛርቦም ነይሩ። እቲ ቪድዮ ኣለኩም ክትሰምዕዎ እንደገና ትኽእሉ ኢኹም። ግን ብጣዕሚ ዝሕዝን እዩ። ብሓፂሩ ብጣዕሚ ዝሕዝን ኩነታት እዩ እዚ። እዚ ከዓሲ ዓላማ ኢሎም ሲ ተዓጢቖም ነዚ ኩሉ ዓመታት እዚ ክሰርሕሉ ሲ፣ ኣነ ብጣዕሚ እዩ ዝገርመኒ። ግን ይልክመካ በለ መፅሓፍ ኢሎሞ። ስለዚ ልክመና ዘሎ ዳ ኢና እምበር ኣቲና ኣነ እውን፣ ኣብቲ ናይ ኬዝ ናይ ኤርትራ ዝምልከተኒ ይኮነን፣ ክትብል ትኽእል ወክትብል ኣይትኽእልን ከዓ ትለኻኸም ኢኻ። ንምንታይ? ፍዕለን እቲ ታሪክ ብሓደ ዝኣስረና ታሪክ ስለ ዘሎ ቅድሚ ሕጂ ትግራይን ኤርትራን ሓደ መሬት ስለ ዝነበረ ግዴታ ክለዓል እዩ። ስለዚ ኤርትራ ተባሃለትሉ ከዓ ካብ ሰዓት እዚ ስለ ዝኾነ ናይ ኤርትራ ይተልዕሊ፣ ኤርትራ ብኣፍኪ ትእትውያ፣ ጀበርቲ ብኣፍኪ ትእትውያ እንዳበሉ ዝዛረቡ ሰባት፣ ደይከውን ነገር እዩ። ምክንያቱ ብዛዕባ እዚ ብዙሕ ነገር ክበሃል ስለ ዝኽእል፣ ኣይትዛረቡ ኢልካ ዝኽልከል ኣይኮነን። ከምቲ ስኻትኩም፣ ሙሉእ መዓልቲ ክትዛረብሉ ትውዕሉ ዘለኹም ናህና ኬዝ፣ ናህና ጉዳይ፣ ናህና ሃገር፣ ናህና ፖለቲካ፣ ምንም፣ ወዓለይኩም ሰላም፣ ከይተባሃልኩም፣ ስለዚ ተስፋ ይገብር እዚኣ መጠረሽታ ክትከውን፣ መልሲ ነዚኣ ማለት እዩ። ንሕና ግን፣ ከምቲ ኣውሪደልኩም ዘለኹም ስእሊ ጠጠው ክብል ኣለዎ፣ እዚ ጦርነት ጠጠው ክብል ኣለዎ፣ ህዝብና ንክሃልቕ። ንስኻትኩም እውን ከምቲ ተመነኹሞ ረብል ዓለሚን ኣይግበሮ። ከምቲ ንስኻትኩም ክፍኣት ንዓና ዝሓሰብኩምልና ረብል ዓለሚን ኣይግበሮ። ምክንያቱ ክፉእ ኣተሓሳስባ ከምዚ ንዩስፍ ዓለይሂ ሰላም ዝገበርዎ ኣሕዋቱ ከምኡ እዩ ናትኩም። ናትኩም ዛንታ ክነግረኩም ኪዱ። ናይ ዩስፍ ዓለይሂ ሰላም ኣሕዋት እዮም፣ መገዛእ ኣሕዋቱ ከይዶም እዮም ኣብ ዒላ እትዮሞ ንቕተሎ ኢሎም ተሰማሚዖም እዮም። ሓደ ካብኣቶም ሓዎም እዩ፣ ደሓን ካብ ትቐትልዎሲ ኣብዚ ዒላ ነእትዎ ኢሉ ተዛረበ። ምክንያቱ ንምንታይ ቀኒኦም? ኣቦኦም ሲ ንዕኡ ዝያዳ ገይሩ ስለ ዝረኣዮ፣ ንዕኡን ንቢንያምን ሓዎም ዝያዳ ስለ ዝረኣዮምስ ቀኒኦም። እሱ ግን፣ ኣቦኦም ያዕቁብ ግን ዩሱፍ ሲ ስፔሻል ነገር ስለ ሕልሚ ስለ ዝነገሮ ስለ ዝፈልጥ፣ ገለ ነገር ሲ ንመጻኢ ክኸውን ኢሉ ስለ ዝፈለጠ እዩ እምበር ንዕኡ ኣብሊጽዎ ኣይኮነን። ግን ቆልዓ ክዓቢ እንከሎ ውሉድን ወላዲ ነቶም ደቁ ኣብሊጹ ዝኾነ ሓደ ተርእዩ ስለ ዝዕዘብ ብጣዕሚ ሕማቕ ከም ምዃኑ ከም ወለዲ ከማን ትምህርቲ ንወስደሉ ካብ ቀሰት ዩሱፍ ዓለይሂ ሰላም። ዩሱፍ ማለት ኣሕዋቱ ዝጠለምዎ ማለት እዮም። ላኪን ረብል ዓለሚን ስጋብ መጠረሽታ ኣበይ ዕዊትዎ። ንሕና ከዓ ከምኡ እዩ። ንስኻትኩም ንዓና ኣሕዋትና ኮንኩም ክንጠፍእ ትደልዩ ኣለኹም፣ ግና ብሓይሊ ረቢ ከዓ ኣይንጠፍእን ኢና። ኣብቲ መጠረሽታ እንታይ ኢልዎ መስለኩም? 6 ሚልዮን፣ 6 ሚልዮን ሲ ክጠፍእ ኢልካ ትሓስብ? እንታይ ማለት ከ ኢኻ? ደይከውን ዘረባ ኢሉ እኳ እዩ ተተርጅጉ ክነግረኩም። ማዕረ ከምኡ ገይሩ ዘተርጅግ ሲ ወላ 6 ሚልዮን ዲኻ ደኣ ስጋብ ዝውዳእ ትጽበ ዘለኻ ደኣ ክቡር ሓውና? ወላ ሓደ ሰብ ክመውት ከማን المفروض ክትሕጎስ ኣይነበረካን። ንስኻ ግን ማዕረ ከምኡ ኢኻ ደሓን ከመይ ገይሮም እዮም 6 ሚልዮን ዝጠፍኡ ኢልካ ኢኻ ተገሪምካ። ዋ፣ ማዕረ ከምዚ ሰብ ክምነየልካ፣ ማዕረ ከምዚ ሰብ ክሓስበልካ፣ ሌ፣ እንታይ ስለ ዝኾንካ ኢኻ ወደይ? እንታይ ስለ ዝገበርናካ? ንሕና ሲ ንዓኻትኩም ሲ እንታይ ኢና በዲልናኩም? እንታይ ኢና ክፉእ ጌርናኩም? ኣብቲ መጠረሽታ ስምዕዎ። ኣነ ትግራወይቲ እየ። ተዛርቡ ትግርኛ ኣይኮናን ይብሉኻ ይብል ኣሎ። ግላ ስለ ዝኾኑ ሒሙና ብዘየገድስ እንታይነት። ኣበይ ዝነብር? ኣብ ኢትዮጵያ ዝነብር። በየና ይሕምዎም ሕጂ እዞም ሕሉፋት ጸጋማውያን ኮይኖም ሕጂ ህዝቢ ንህዝቢ ከባልዑ፣ ታሪኽ ህዝቢ ክፍሕቑ፣ ሰብ ታሪኽኻ ከጽንቱ ዝደልዩ ዘለዉ እንታይ ስለ ተሰምዐ? እወ፣ ምኽንያቱ ኤርትራውያን ኣስሊ ስለ ዝኾኑ ሒሙና ብዘየገድስ እንታይነቶም። ብናትካ ዓይኒ ሬሲስት ኣፈላላይ ሃይማኖትን ዘርእን ኣይንሪኦን ኢና። ኣብቶም ደባደብ ንነብር ደም እንዳተገደፈ ከሎ ጉዳይና ኣይኮነን፣ ዋላ ይሰረቕ ዋላ ይዕኖ ዝብል ዘሎ። ሕጂ እውን ኣይጉዳይናን። ኣብ ናይ ካልእ ሃገር ጉዳይ ኣይንኣቱን። ከም ህዝቢ፣ ከም ዓለምናን ብዝያዳ ከም ጎረቤት ንሓዝን፣ ገበን ንኹንን፣ ጸሎት ንገብር፣ ዝከኣለና ናይ ሞራልን ንዋትን ደገፍ ነበርክት። ሲቪል ዎር ናይ ካልእ ዓዲ ጎረቤት ይኹን ዘይጎረቤት ኣይጉዳይናን። ኣብዚ ንፈላለ። ኣብቲ ተዛራቢ ትግርኛ ኣብ ልዕሊ ትግራይ ሕማቕ በሰላ ንክተርፍ ዝገብሩ ዘለዉ ባሮት ህግደፍን ተቃወምትን ኣብ ዝብሉ ብክልተ መገዲ ዝኸዱ ዝነበሩን ናይ ኣዕራብ ጽምኣት ዘለዎም ህዝቢ ኤርትራ ናብ ዓረብ ንኽሸጡ ናይ ሞዘንጀር ስነ ሓሳብ ሒዞም ህዝቢ ክርስትያን ንኸጥፍኡ ዝኸዱ ዘለዉ ኩሎም ክትሪኡ ከለዉ ከም ኣገልገልቲ ኣምላኽ ኣብ ትግራይ ልዕሊ 6 ሚልዮን ህዝቢ እንዳጠፍአ። ልዕሊ 6 ሚልዮን ክጠፍኡ። ሬጋ ልዕሊ 6 ሚልዮን ሰብ ይጠፍእ እዩ። ጠፍእ። Just like that, 6 million? ከምዚ ኢሉ ክዛረብ፣ ከምኡ ኢሉ ኢማጂን ገይሩ ክኣምን፣ I think ጸገም ኣሎ ኣብቲ ርእሲ። I'm just speechless. ካብኡ ኸ I'm just speechless ኢልኩም። ያኒ ኣነሲ ኸላስ፣ እታ እንግሊዝኛ ገይሩ ደምዲሙልና እሞ፣ በሉ ክቡራት ኣሕዋትን ኣሓትን፣ ዘደቅስ ስለ ዘይኮነ፣ እዚ ብጣዕሚ ዘሕምምን ዘሕዝንን ኣብ ሓደ ሕብረተሰብ ከምዚ ሱር ዝሰደደ ጽልኢ ኣብ ክልተ ሕብረተሰብ፣ ቀዳማይ ነገር ኣብቲ ትግራዋይ ኤርትራዊ፣ ካልኣይ ድማ ኣብቲ ክርስትያንን ሙስሊምን ዘሎ ጽልኢ። ኣብ ድሕሪ እዚኣ ምስ ወዳእኹ ክሰደልኩም እየ ሓንቲ ቪድዮ። ዓንተ ወይ እንዳረኣኽዎ ከለኹ እቲ ቪድዮ ብጣዕሚ ሓዚነ፣ ወላሂ ብጣዕሚ ሓዚነ ሲ ግርም ኢሉኒ። ድሕሪኡ ብዋትስኣፕ ሓደ ሓውና ኣሎ፣ ኣብ ዋትስኣፕ ብሓደ ናይ መድረሰት በያን ክንሰርሕ ከለና ክንደይ ገይሩ ካብ ዘይ ኮንታክት ካብ ዘይገብረኒ ሲ ቪድዮ ሰዲዱለይ። ክፍት ኣቢለ ተረኣኽዋ ሲ ጽሒፉለይ። ጽሒፉለይ እንታይ ኢሉ ጽሒፉለይ ይመስለኩም? እዚኣሲ ረኣያ ኢኺ እሞ ከምዛ ስኺ ትገብርያ ዘለኺ ስራሕ እዩ ዝወዲ እዚ ዝገብር ዘሎ ኢሉኒ። ብጣዕሚ ተንኪፉኒ። ስብሓንላ ኣነ ተስፋ ይገብር ከምኡ ክገብር፣ ግን ከውርደልኩም እየ። እቲ ወዲ ኣብ ኣሜሪካ ኮይኑ እንታይ ከም ዝገበረ፣ ብሓንቲ ንእሽተይ ስራሕ ኣብ ዓለም ኣሜሪካ ብምሉኡ ከመይ ገይሩ ቀልቢ ሰብ ከም ዝኸሰበ፣ ከመይ ገይሩ ምስቲ ሕብረተሰብ ፍቕሪ ከም ዘሕደረ ከውርደልኩም እየ ድሕሪ እዚኣ ማለት እዩ። ረኣይዋ። ሰብ ካብኡ ደኣ ክመሃር ኣለዎ እምበር ንሕና ጽልኢ ውሉድ ወለዶ ክነመሓላልፍ በጃኹም። እዚ ጽልኢ እዚ ንዓና ንኹላና ከጥፍአና እዩ። ንደቅና መጥፍኢ፣ ንደቂ ደቅና መጥፍኢ። ሕጂ በዚ ተዓጺልና ተዕሪፍናሲ ናብ ናይ ሃይማኖት ውግእ ከይንኣቱ በጃኹም ኩልኻትኩም ይትረፍ በሊኩም፣ ይቕረ ተባሂልኩም፣ ዓፉ ዓፉ ተባሂሉ ሰብ፣ እንደገና ወላሂ ኣልዓዚም ካብዚ ባላ እሞ እንታይ ንላዕሊ ክመፀና ደሊኹሞ? እንታይ ኢኹም ደሊኹም ክመፀና ካብዚ ንላዕሊ? ካብዚ ዝኸፍአስ እንታይ ኣሎ? እንደገና እዚ ሕጂ ዝፅልኢ እዚ መሊሱ ዝቕፅል ዘሎ እውን ፅቡቕ ኣይኮነን። ኣነ እውን ዘውርደልኩም ትርእይዎ ዘለኹም ዓሻን ክንሓስብ እስከ፣ እንታይ እዩ ዝግበር ዘሎ ኢሉስ ኩሉ ሓንጎሉ ገይሩ ብሕልፊ ኣንቱም ሸባብ፣ ኣንቱም መናእሰይ ዘጥፍእኹም ዘለዉ እዚኦም፣ እዞም ዓበይቲ ጀነሬሽን፣ እዞም እንታይ እዮም ክብሎም፣ ያኒ ሕማቕ ከይዛረብ። እንታይ እዮም ዝሓስቡ ዘለዉ ኣነ ኣይርድአንን። እዚ ሓድሽ ትውልዲ በጃኹም ግደፍዎ። ኣንትን ኣንስቲ ከማነይ ንደቅኽን ብፅልኢ ኣይተዕብዮኦም፣ ኣይትቀበልኦም። ይትረፍ። እዚ ሕማም እዚ ናይ 80ታት፣ 80 ዓመት ገይሩ፣ ናይ 40ታት፣ 80 ዓመት ዝገበረ ፅልኢ፣ ኣብ ከምዚ ብፂሑና ኣሎ ሕጂ። ኣይግድሰናን ዘብል ትርእይዎም ኣለኹም። እዚ ሂማኒቲ ማንም ክሓስቦ ዝግባእ፣ እሳቶም ግን ኣይእትወናን እዩ፣ ኣይግድሰናን እዩ። እሞ ኣናዒቑ ከዓ 6 ሚልዮን ክጠፍእ፣ ወላ ሓደ ሰብስ ይኹን ካብ ህዝቢ ትግራይ ክጠፍእ እዩ ትምኒትካ ማለት ስለ ዝኾነ ድዩ? ንሕናስ ወላ ይብዛሕ ይውሓድ ማንም ክንካእ ኣይንደልን ኢና። ኩሉ ሰብ ክንካእ ኣይንደልን ኢና። ከምዚ ክብለኩም ይደሊ። እኹል እዩ። እንዲኦም፣ ቪድዮ እንዳተረኣኹ ከማነይ ወፅየ ክዛረቡ ኣይምኽኣልኩን ነይረ ዝገርመኩም። ምክንያቱ ብጣዕሚ፣ ብጣዕሚ፣ ዝሕዝን እንታይ ሽሙ ዘረባ እዩ ኩሉ። ስለዚ እዩ ኩላትና ክንመሃረሉ፣ ክንዛረበሉ ተስፋ ይገብር። ኩልኻትኩም ተዛረብሉ። ንሕና ፍቕሪ እዩ ዝስዕር መጠረሽትኡ ኣነ ዝብል ሰብ ተተሰማሚዑ፣ ተተኸባቢሩ፣ ኣነ ተኽቢረካ፣ እስኻ ተኽቢርካኒ፣ ናይቲ ሃይማኖት ተኽቢርካ፣ ናይቲ ተኽቢርካ፣ ኩሉ ሰብ ሃርሞኒ ገይሩ ኣብ ሓደ ሕብረተሰብ ተሰማሚዑ፣ ይህን ምሂን ተባሂሉ ተሓጋጊዙ ክነብር ይኽእል እዩ። ምንም እዚኣ መሬት ሲ ጸባብ ኣይኮነትን፣ ንኹላና ተኣኽለና እያ። ቀልቢ እዩ ቀንዲ። ኣብቲ ቀልቢ ምጽባብ እዩ፣ ኣብቲ ሓንጎል ምሕማም እዩ ዘሎ። እዚ ግን ናይ ፍዕለን ኣምራድ ኣልቁሉብ ይበሃል። እዚ ናይ ረቢ ሕማማት እዩ። በቃ ዘለኣለም ክነርእዮም፣ ክነርእዮም እንዳበልካሲ ኣብ ምንም ሓደ ሽቶ ከይበጻሕኩም። ክንደይ ጀነሬሽን እዮም ሞይቶም እሞ እቶም ኣንድነት ዝነበሩ ኣበይ ኣለዉ ዝብሉ ዝነበሩ ኣበይ ኣለዉ? የለውን። ክንደይ ጀነሬሽን ሞይቶም? እቶም ራቢጣ ዝብሉ ዝነበሩ ኣበይ ኣለዉ? ኩላቶም ሞይቶም። መን እዩ እሞ ተሪፉ? ሕጂ ኸዓ እንደገና ያሬት ከማን መሓዙት ኮይኖም፣ ኣዕርኽቲ ኮይኖም፣ ክንደይ ላይፍ ኣሕሊፎም፣ ተሓጒሶም፣ እዚ ከይበሉ እንታይ እዩ? ንመን እዩ? እስላማይ ክጠፍእ ኣይኮነን፣ ክርስትያናይ ክጠፍእ ኣይኮነን። ረብል ዓለሚን ክጠፍእ ኣይኮነን ኣምጺእዎ። ሓደ ንሓደ ክዕብልል፣ ኣብ ሓደ ሕብረተሰብ ከይከውን ከዓ ክስራሓሉ ኣለዎ። ኣስላማይ ናይ ባዕሉ ኣክቲቭ ኮይኑ ክሳተፍ ኣለዎ። እቲ ክርስትያን ከማነይ ነቲ ኣስላማይ ሓዉ፣ ብልዕልነት ክረኣዮ ከም ዘይብሉ፣ ኣብ ኩሉ እቲ ሽግራት ኣብ ኩሉ እዩ ዘሎ። ኣብ ኩሉ እዩ ዘሎ እቲ ሽግር። ስለዚ እቶም ጭፍን ዝበለ ራእያ ዘለዎም ክርስትያን፣ ሕማቕ ርእይቶ ዘለዎም ኣብ እስላማይ ከማን፣ ንሳቶም ከማን ክቕየሩ ኣለዎም። ክቕየሩ ኣለዎም እምበር፣ ኣነ ዝፈልጥ ኖርማሊ ኣስላማይ፣ ማዕሩ ከምዚ ጽልኢት ሒዙ ክኸይድ ንዓይ ብጣዕሚ ዝገርም ነገር እዩ። ብጣዕሚ ዝገርም ነገር እዩ። ስለዚ፣ ንዓኣቶም ዕድል ምሃብ ዘይኮነ፣ ዕድል ሂበዮም ዘይኮንኩ፣ እዚ ነገር እዚ ፍዕለን ሕማም ስለ ዘሎ እዩ። እዚ ጉዳይ እዚ ሽግር ስለ ዘምጽእ ዘሎ እዩ። ስለዚ ንሕና ግልጺ ኮይንና፣ ኣነ ግልጺ ኮይነ እየ ዝዛረበሉ። ድሕሪ ሕጂ ንማንም ዝስከፈሉ የብለይን ክነግረኩም። እታ ዘላ ርእይቶይ ቅድሚ ሕጂ እውን ይዛረባ እየ፣ ሕጂ እውን ተዛሪበ ኣለኹ። ኣቕዋመይ ፈሊጥኩም ኣለኹም፣ ናትኩም ኣቕዋም ከዓ ፈሊጠዮ ኣለኹ። ተረዲኡኒ ኣሎ ሕጂ። ስለዚ ኣነ ነቲ ናትኩም ኣጀንዳ ስለ ዘፍረስኩልኩም፣ ናተይ ንሕና ተጋሩ ኣስላም ኢና፣ ጀበርቲ የብልናን ብምባለይ፣ ንዓኻትኩም ስለ ዝወቕዐኩም፣ ስለ ዝፈረሰኩም እቲ ኣጀንዳኹም፣ ንዓይ ከም ጸላኢት ጌርኩም ፈልጥ እየ፣ በጺሑኒ እዩ። ብዙሓት ኢሎምኒ እዮም፣ ኩሎም ጀበርቲ ጸሊኦም ኢሎምኒ። ይጽልኡ። ኣነ ብሓቂ ተዛረብክዎ ዝጸልኡ እንድሕር ኮይኖም ይጽልኡ። ኣነ ረቢ ኣይጽልኣኒ እምበር፣ ጀበርቲ ፈትዮምኒ፣ ክርስትያን ፈትዮምኒ፣ ኣስላም ፈትዮምኒ፣ ንዓይ ጽባሕ ንግሆ ኣብታ ቀብረይ ኣነ እየ ዝኣትዋ። እታ ዝሓስበኒ ከኣ ረቢ እዩ። እሱ ሕጂ ከም ዝብሎ ዘሎስ ፌመስ ክትከውን ደልያ፣ ከምዚ ኮይና፣ እንታይ ዶ ዝብል ዘሎ፣ ኩሉ ዋሕድ እስኺ ንሊላህ ኢልኪ ትሰርሕን ዘለኺ፣ ቀልብኺ ጽሩይ ኣይኮነን፣ ንፖለቲካ ኢልኪ ኢኺ፣ ንገለ ትብሉ ዘለኹም፣ እስኻትኩም ኣነን ጽባሕ ንግሆ ኣፍታ እንዳ ረቢ ክንራኸብ ኢና። ብዛዕባ እታ ኩላ ትብልዋ ዘለኹም፣ ንዓይ ዘንቢ ተቃልሉለይ ኣለኹም እምበር፣ እታ ውሽጠይ ብጀካ ረቢ ካልእ ዝፈልጣ የለን። ስለዚ ንዓይ ከኣ ፈላጥየ ይፈልጠኒ። ኣብዚ ጠጠው ከብል እየ እዚ ጉዳይ። እቲ ዘሕመመኩም ምኽንያት እንታይ ከም ምዃኑ ተገሊጹ ኣሎ፣ ተረዲኡና ኣሎ። بارك الله فيكم وجزاكم الله خير، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.